كي فحتري كي تقالسي كي مكته حالي اللنز تعوت سلازن سرح نسرح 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 سرح كبرت سلام تخطاتلتنا الشانل كمي كان يقوم كمي تخونو سنة كتكون أنا وتر مني وتيو مبار لومي حنتي أقداسي أرستي نخلنا كتغمنات غيل مس قاشا نايز الشانل لومي تيتنا غتكون سلازي أرست نريو دما هيوات أب سويسرلاندن هيوات أب سويدنن كان ودادرن بستفل علينا بكنري كنفتنينا تعلامة دما أيناي صبغ زي كونه بزوح سب نسدد زمرح ويا بستفل عليه سلازولو هيوات أب سويسرلاند كما يمثل هيوات أب سويدن كما يمثل نكلتشي ناقنا زبنا كنرينا تيتسلام باليوم قد منافت تحستم حلافنا أهلا وسهلا كلكم فتو كما يعلقكم كما يتخونوا أبزر لكم مو سناك تلو دما نايغوترو تمنيتين طلتينيو جورج ها يقرني لي سلا زعدم كاني عدم تغاش ها سلا زغبر كاني يمسكنكا تسفا قبرك نتي لو ما انتي نزاربلو نحنا كابتو مكرنا اب كلتا هاجر سلا ننبر زن فلطو وي ززر انايو شرك نقبر نخلاتنا خطامنا تسفا قبر ثانك يو alright أمبار حجين تايكن قبرينا مجمرياتي كونتات كي كابدنا قفي حارستون سلازخوني مجمريا كاب نحنا تمكرونان نعش نقراتن كنجلس نفتن مجمريا بمنقدي هذا فاكتس كنزاربكم فتنينا كلتين هقرات أبكاروت هقرات نوبر سلازلهم انتهي مسلا زين هقرات كنريان كنجمرينا دحريو مسراناين نحنا دما ازي ابز حجنريو جنرال بحفشانتن هقرات زقلس كون كله نحنا جن كم سدتنيا موكم يرتراوي كتنبر كلها ابزي فاكتس ابزي نساتهم حفشاوي زلو كركب زيكل حبريتا كابتا مكرونا تتغني عمد غير كلها ما بسويدن بحفشا شمنت عمد انا خاجي 14 عمد قريبه لو سلازي بحفشا جنرال ناتنا هي وتمكرون كنا كافلينا سو زين كلت هاجرات بدرجه عالم ابጫፍና ይምዕባለ ዝርከባ ሓንቲ ካብ ሓንቲ ንኽትፈላለየን ውን ኣሸገርቲ ዝኾነ ሃገራት እየን ግን ንኹልና ተመሳሳሊ ርዲት ንኽህልወና ክንርኢና መጀመርያ ጀነራል ኢንፎርሜሽን ስዊስ ንእሽተይ ሃገርያ ምስ ስዊድን ክትወዳደር ከላ 41 ከባቢ 41,000 ኪሎ ሜትር ስኩዌር እዩ ስፍሓታ ስዊድን ካብ መንፅሩ በንፃሩ 447,000 ዝኣክል ቤት ኣለዋ ቋንቋታት ናይ ተንክልትየን ሃገራት ስዊስ ሃገራዊ ቋንቋ የብላን ስለዚ ጀርመን ዝዛረብለው ዝበዝሐ ክፋል ናይቲ ሃገር ጀርመን ይዛረብ ከምኡ ድሕሪ ፍሬንች ድሕሪ ጣልያን ካልእ እውን ቋንቋ ሎም ንእሽተይ ስዊድን ግን ብሓፈሻ ቋንቋ ስዊድሽ ዝዛረቡ ከም ዝንሪኦ ዘለና ከምኡ ድማ መንግስታት ናቶም ስዊዘርላንድ ብፌደራላዊ ስርዓት እያ ትመሓደር ስዊድን ከዓ ፓርላሜንታሪ ኮንስቲቱሽናል ሞናርኪ ይበሃል ንግስነት ኮይኑ ግን ዲሞክራሲያዊ ኣሰራርሓ ዘለዎ ማለት እዩ ማስ ተመስሪተን ክንሪኦ ብቕልል ዝበለ ክንሪኦ ስዊድን ኣዝዩ ጥንታዊ ሃገር እዩ ኣብ 836 AD ድሕሪ ልደተ ክርስቶስ ኦልሞስት ከባቢ 1200 ዓመት ገይራ ኣላ ካብቲ ስዊድን ሃገር ካብ ትቐውም በንፃር ስዊዘርላንድ ኣብ 1499 ቁርብ ኣጋኒኖም 1200 ኣቢሉ ዝብል ግን ድሓን ንመበገሲ ዝኾነና ካፒታል ሲቲ ናይ ስዊስ በርን ኮንኮሎ ናይ ስዊድን ስቶክሆልም ይበሃል ብዝሒ ህዝበን ስዊስ 8.6 ሚልዮን ወይ ከዓ 8.7 ሚልዮን ክልዎም ከሎ ስዊድን 10.4 ሚልዮን ህዝቢ ኣለዋ ናይ ላይፍ ኤክስፔክተንሲ ዝነብሩላ ዓመታት ክንርኢ ከለና 81 ንደቂ ተባዕትዮ ኣብ ክልቲአን ሃገራት ማዕረ 85 ንደቂ ኣንስትዮ ኣብ ስዊስ 84 ኣብ ስዊስ ብሓፈሻ ክሳድ ንክሳድ ዝመፃፅኣ ጥቃጥቃ ዝርከባ ሃገራት ምዕባለ ዘለዎን ሃገራት እየን ብምቕፃል ኳሊቲ ኦፍ ላይፍ ኳሊቲ ናይ ሂወት ክንርኢ ከለና ይብሉ ፖለቲካል ስታቢሊቲ ስዊዘርላንድ ዜሮ ሕማቕ ማለት እዩ 100 ካ ዝበለፀ ማለት እዩ ኣብዚ ስታቢሊቲ ናይ ስዊስ 91 ናይ ስዊድን 87 ኢሎም ኣለው ነዛ ቪድዮ ትርኢ ዘለኻ ነዛ ቪድዮ ትርኢ ዘለኹም ክትዓብዩ ክትልወጡ ናብ ዝለዓለ ደረጃ ክትከዱ ከም ትደልዩ ይርዳእኑ ኣሎ ዳትስ ዋይ ነዚ ትርኢ ዘለኹም እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ
እትዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳት እዩ እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክትኣትዉ ተደልዩኹም ኦንላይን ቢዝነስ ከምኡውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡውን ናይ ኤዲቲንግ ክትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀምሉ ብትሕትና ይዕድመኩም ሲቪል ራይትስ መሰላት ናይ ደቂ ሰባት 299 ዳርጋ ኣብ ዝለዓለ ደረጃ ዝርከበን ሄልት ጥዕና 93 ኣብ ስዊስ 85 ኣብ ስዊድን ክላይመት 34 ኣብ ስዊስ 10 ኣብ ስዊድን ከምኡ ድማ ኮስት ኦፍ ሊቪንግ 44 ኣብ ስዊስ 4 ኣብ ስዊድን ፖፑላሪቲ ድማ 46 ስዊስ 37 ድማ ስዊድን ሂቦምና ኣለዉ እዚ ኸ ናይ ስዊስ ወይ ናይ ስዊዘርላንድ ኣይኮነን ብዓለም ደረጃ ንኩለን ሃገራት ዘወዳድር እዩ ብምቕፃል እንታይ ሪኦም ኣሎ ኣብዚ ኢኮኖሚ ናይተን ሃገራት ድማ ቁጠባ ምስ ናይ ኣሜሪካ 100 ገይሮምሲ 100% ናይ ኣሜሪካ ኢሎም ልዕልዩ ክንምንታይ ዲባ ናይ ስዊስ 142% ለኣሜሪካ ሲ 50% ይውስኽ ኳሊቲ ናይ ላይፍ ወይ ከዓ ኢኮኖሚ ናይ ስዊስ ይብሉ ኣለዉ ናይ ስዊድን 109 9% ጥራይ ልዕሊ ናይ ኣሜሪካ ገይሮም ኣሎ ማለት እዩ ኢንፍሌሽን ኣብ ስዊስ 0.58 ክኾን ከሎ ምስ ናይ ኣሜሪካ ብምውድዳር ኣብ ስዊድን ግን 2.16 ከምኡ ታክስስ ኣብዚኣ ቨሪ ኢምፖርታንት ዝያታ ኣገዳስነት ድያ ክንሪኣ ታክስስ ኣብ ስዊስ 28.8 ኦን ኣቨሬጅ ክወዝኦ ከለዉ ታክስስ 28.8% ኣብ ስዊድን 49% ማለት እዩ ዓመታዊ ኢንካም ኣቨሬጅ ዓመታዊ ኢንካም ዝርእይዎ ዘለዉ ድማ 9,000 ኣብ ስዊስ እዚ ኸ ብዙሓት ላዕሊ ዘለዎም ኢንካም ስለ ዘለዎ ከምኡ ድማ ብታሕቲ ብዙሕ ኣሎ ኣብ ማእከላይ ክወስዱ ከለዉ 9,000 ክወስዱ ከለዉ ኣብ ስዊድን 58,000 ይብሉ ኣለዉ ማለት እዩ ኮራፕሽን ሬት መንግስቲ ናይ ምብልሻው ኮራፕሽን ኢንዴክስ ዝበሃል ድማ ኣሎ 16 ኣብ ስዊስ 15 ኣብ ስዊድን ማለት እዩ ዳርጋ ክልተን ካብ ኮራፕሽን ናፃ ዝኾነን ጂዲፒ ናተን ሓፈሻዊ ቁጠበአን ክሪኦ ከሎ 816 ቢልዮን ንስዊስ ክኸውን ከሎ 627 ንስዊድን ስለዚ ቁጠባ ናይ ስዊስ ዋላ እኳ ንእሽተይ ሃገር እንተኾነ ስዊስ ብቁጠባ ግን ካብ ስዊስ ከም ዝዓቢ ይነግሩና ማለት እዩ ከምኡውን ኤክስፖርት ኢምፖርት እናበሉ እንተሪና ኣብ ኩሉ ዓብላልነት ቁርብ ናብ ስዊስ ይዘብል ማለት እዩ ከምኡ ትሕቲ ቅርፂ እንተሪና ፅርግያታት ገለመለ እዚ ሓን ክንገድፎ ንኽእል ኢና ክልተን ስልጡናት ሃገራት ስለ ዝኾና ኣፍኮርስ ኣብዚ ተሪኻ ናይ ስዊድን ይዓቢ ምክንያቱ ስዊድን ዓብ ሃገር ስለ ዝኾነ ጂኦግራፊካሊ ዓብ ስለ ዝኾነ እምበር ካብ ስዊስ ስለ ዝምዕብሉ ወይ ገለኒ ማለት ኣይኮነን ኤነርጂ ኮንሰምፕሽን ክንገድፎ ኢና ከምኡውን ካልእ ጥዕና ጥዕና ኢዝ ቨሪ ኢምፖርታንት ሄልት ኬር ክረአ ከሎ ሆስፒታላት ወይ ከዓ ዓራት ናይ ሆስፒታል ንሽሕ ሰብ ዝበሃል መለክዕ ኣሎ ኣቡ ንሽሕ ሰብ 4.6 ዓራታት ክህልዎም ከሎ ስዊስ ስዊድን ድማ ፍርቅናቶም ኣለዎም ማለት እዩ ደኳትር ንሽሕ ሰብ ክንርኢ ከለና 4.22 ኣብ ስዊስ 5.4 ኣብ ስዊድን ስለዚ ሞር ደኳትር ኣብ ስዊድን ኣለዉ ሽኮርያ ሕማም ክረአ ከሎ 5.7 ኣብ ስዊስ ስለዚ ሞር ሽኮርያ ካብ ስዊድን ንላዕሊ ኣብ ስዊስ ኣሎ ማለት እዩ ከምኡ ድማ ብሓፈሻ ዓባይ ሰዓል ሞር ናብ ስዊስ ይዘብል ሽጋራ ምትካኽ ድማ ካብ ናብ ስዊስ ይበዝሑ ዘትክኹ ካብ ንስዊድን ብሓፈሻ ነዚ ይመስል ቴምፕሬቸር ቨሪ ኢምፖርታንት ዌዘር ኢምፖርታንት ስለ ዝኾነ ኣብ ስዊስ ዴይ ታይም ቴምፕሬቸር ኦን ኣቨሬጅ 15.1 እዩ ንሙሉእ ዓመት ወሲዶም ማለት እዩ ስዊስ ፅቡቅ ዌዘር ኣለዎም ኣብ ስዊድን ግን 9.8 ስለዚ ብከባቢ 5 ዲግሪ ሴንቲግሬድ ቴምፕሬቸር ኣብ ስዊስ ይበልፅ ለይቲ ድማ ከምኡ 6 ኣብ ስዊስ 2 ድማ ኣብኒየው water temperature humidity rain ከምኡውን rain days 9 መዓልታት ኣብ ክልቲኦም ተመሳሳሊ ኣለዎም sunshine hours per day ፀሓይ ዘለዎን ከዓ ተመሳሳልነት ኣለዎ ኣይዶነ ብኸመይ ካልኩሌቶም ዝገበርዎ እቲ ካልእ ናይ ቋንቋ ክንገድፈ ንኽእል ኢና እምበር እዚ እቲ ፋክቹዋሊ ዝርአ ሓበሬታ ክኸውን ከሎ ለሚጊቭ ሚ ሰከንድ እዚ እቲ ብመለክዕ ናይ ስታቲስቲክስ ዝቐረበ ሓበሬታ ክኸውን ከሎ ሕጂ ድማ ንሕና ኣብዛ ዓዲ ከም ተቐማጦ መጠን እንታይ ንርኢ ከመይ ይመስል ክንርኢ ክንፍትን ኢና
نوح دايتارينا لنا حجنا بتي مغنياتو بيرسونال نحنا نشتي كفال حبريتا سلازلنا كي نبلي لي ناز فاكتس كنريوت هنا حج مجمريا كم سدتنيا وين كانت متخلخه بإيميغريشن كنجمرينا قدامي سدتنيا متيخا كساب ورقات زلو انتاي مسلا بسويدن اسكتيتي حبرنا مغنيات نبزح سبكا قدا سابريتا سلازغونه بتعمي صبوق ጌርካ ክትገልጾ ጸኒሕካ ሓቂ ዘረባ ከምዚ ውሽጢ ዕሙቕ ኢና ብዙሕ ግዜ ኣይንሪኦን ኢና ይነስተውዕለልና ሕጂ ከምዚ ሞር ጻድቀናት ምዃን ብድሕሪት ጽቡቕ ኣይኮነን ሓቂ ንምዝራብ ማለት እየ ግን እቲ ብልጫታት ብፍላይ ኣብቲ መጀመርታ ሕጂ ብዛዕባ ኢሚግሬሽን ኣምፂኻ ኣብቲ ንሕና ክንመጽእ እንከለና ግዜ ኣበይ ሃገር ያ ወረቐት ትህብ ኢና ኢና ንኸይድ ነርና ወይ ዘርኣ ይገድሰና ኣበይ ናይ ዓዲ ገንዘብ ሂቡ ወላ ሓንቲ ነገር እንታይ ድበሃል ኣይንሓስብና ጥራይ ክትመጽእ እንከለኻሲ ኣይ ዶንት ኖ ኣብቲ ኣነ ዝነበርኩሉ ወይ ኣብቲ ምሳይ ዝነበሩ ሰባት ኣበይ ወረቐት ትወሃብ ምሸት ኩልኻ ኣብዴት ኢኻ ትወሃብ ነንሕድሕድካ ኣበይ ወረቐት ትህብሎ ማዓንቲ ኣብ ሆላንድ ከም ሰሚዐ ኣብ ሽወደን ከም ሰሚዐ ገለገለና ብዙሕ ከምኡታት ንወሃብ ነርና ኣብዛ ዓዲ ግን ምስ መጻኹ ኣብ 2014 ኣብ ወርሒ 6 ኣብ ሳመር መጽእ ብጣዕሚ ጽቡቕ ተቐቢሎምና ሓቂ ዘረባ መጽእ ኢደ ምስ ሃብኩ ይጸናሕኩን ኣጋጣሚ ውሽጢ ክንደይ ወረቐት ሂባምክን ጀነራል ኣብ ሕጂ ይፈላለዩ ንኣብነት ኣብቲ ንሕና ድመጻናሉ ንብዙሕ ሓሳባት ከይቆጸሩ ኢንተርቪው ከይቆጸሩኻ ይሰዱኻ ሕጂ ብዙሕ ግዜ ኣብቲ መጀመርታ ኢትካ ምስ ሃብካ ይቆጽሩኻ እዮም ብዙሕ ግዜ ሕጂ እንታይ ይብሉኻ 9 መዓልቲ እንድሕር ኢንተርቪው ዘይተቆጸርካ ኣብ ውሽጢ 9 መዓልቲ ኣብቲ ጥቓኻ ደሎ ኢሚግሬሽን ኬትካ ክትሓትት ኣለካ እቲ ጉዳይ ካበይ ከም ድበጽሐ ሕጂ ንኣብነት ሓደ ግዜ ፍሽ ይህልዎም ሓደ ግዜ እቲ ናቶም ነገራት ዘይነጸረሉ ሰብ ተሎ ሕጂ ኣብ ኣባና ዝነበረ ግዜ ዳርጋ ዝበዝሓና ብዙሓት ሰባት ሓንቲ ሚኒባስ ምልእቲ ከይተቆጸርና ኢና ኸይድና ኢንተርቪው ወላ ሓንቲ ነገር ኣይነበርናን ግን ኩሉ ሙሉ ካልኩሌት ገይረዮ ግን ብዙሓት ሰባት ካብ ተዓዘብክዎ ዝበዝሐ ሰብ ልዕሊ ዓመት ኣይወስድን እዩ ገሊኡ እውን ኣብቲ ጣውሉ ኢንተርቪው ገይሩ ምስ ወደ ዝህብዎም ሰባት ኣለዉ ሕጂ ኣይደኖ ምስ ዕድል ዲኻ ትቆፅሮ ወይስ ምስቲ እቲ ሰብ ዝሕዘካ እውን ተራ ኣለዎ እቲ ናትካ ኬዝ ዝሕዞ ብዙሓት ሰባት እንተዘይብሉ ብዙሕ ነገራት ኣሎ እንታይ ድባል ትገብር እምበር ዝበዝሕ ብዙሓት ሰባት ሕጂ ኢንተርቪው ገይሮም ምስ ወድኦ እንኳ ሓጎሰካ ኢሎም ወረቐቶም ሒዞም ዝመፁ ሰባት ትሰሚዕኻ ትርኢኻ እውን ኣብ ኤክሰፕሽን እዩ መብዛሕትኡ ሰብ ግን ከባቢ ዓመት እዩ ኢልክ ኣለኺ ኢን ጀነራል ኣብ ውሽጢ ዓመት ልዕሊ ዓመት ምናልባት ፍሉይ ከይዝ ተለካ ወይ ገለ እንተዘይኮይኑ ወይ ደነፀረ ነገር ወይ ዘይሓተቱኻ ኣብቲ ሕጂ ኣነ ክብለካ እንከለኹ ኣብቲ ኣነ ዝመፀኽሉ ወይ ኣብቲ ኣነ ዝነበርኩሉ ሜቢ 2014-15 እየ ዝነግረካ ዘለኹ ምክንያቱ ብድሕሪኡ እውን እቲ ሕግታት ስጋብ ሕጂ ተቐያይሩ እዩ ከምቲ ናይ ቀደም ንሕና ዝነበርናሉ ኣይኮነን ዘሎ ግን ኣብቲ ንሕና ኣብቲ ግዜ እቲ ዝነበረ ግን ሓፈሻዊ ክሪኦም ከለኹ تحت خلت عمت أمونغو عمتات يو نيرو قال أب 3 وርሒ ኣብ 2 ሰሙን ዝመጾም ሰባት ኣሎ ከከም ተተሓዚኻ እዩ ብሓፈሻ ብዙሕ ሰብ ተዘይብሉ ኮይኑ ትሒዝካ ዘሎ ብዙሓት ሰባት እንድሕርናቶም ናይቲ ኤክሰፕሽን ሕጂ ክንዛረባ ይንኽእል እንዲና ከይዝ ከለመለ መን ሒዝዎ ኣሎ እሱ ካለ እንድዩ ኢሚግሬሽን እንዲ ዝፈልጦ ብሓፈሻ ግን ዓመት ኢልከ ኣለኻ ኣብ ስዊስ ሰብ ኣብ ካምፕ ምሳተወ ካብቲ ካምፕ ብውሕዱ ኣነ ብዝነበርኩሉ ግዜ ክፈላለዩ ይኽእል እዩ ግን ኣነ ብዝነበርኩሉ ካብ ዓመትን ፈርቓን ክሳብ 2 ዓመት ይወስድ ወረቐትካ ክቡኻ ስለዚ ኦልሬዲ ስዊድን ኣብዚ ፍላይት ክብዝ ክዛረብ ኣይክእልኒ ብጣዕሚ ናይ ስዊስ ዝፈላለየ ግን ኣነ ኣብ ዝመፀኹሉ ዋላ ንነዊሕ እዋን ዓመትን ፈርቓን ክሳብ 2 ዓመት ካብ ዓመት ክሳብ 2 ዓመት ናይ ግድን ብውሑድ ከይዝ እዩ ቅድሚት ዝወስድ ማለት ስለዚ ኣብ ግዜና ንኣብነት ኣብ ስዊድን ሓፂር ግዜ ይወስዱ ነይሮም ኣንሕና ወረቐት ዝሓተትናሉ ናትና ግን ነዊሕ ነይሩ ስቲል ድሕሪኡ ብዙሕ ምምሕያሽ ኣይተገበረ ናይ ስዊስ ሕጂ እውን ወረቐት ኣሎ የለን ከማን ብርግፅ ርግፀኛ ኣይኮንኩን ገለ ይህሉ ኸውን ግን ከምቲ ቀደም ኣይኮነን ስለዚ ስዊስ ኣብ ኢሚግሬሽን ናይ ስደተኛታት ከምቲ ክንሪኦ ፀናሕና ዘይኮነ ኣዝዩ ከቢድ ዓዲ ቀልጢፎም ወረቐት ኣይቡን እዮም እንተሂቦምካ ከማን ስትሪክት እቲ ፕሮሰስ ናቶም ስለዚ ኣብዚኣ ብቕልል ዝበለ ስዊድን ዝበለፀ ይብል ኣነ ካብቲ ካባኸ ሰማዕክዎን ካብ ባዕለይ ዝፈልጦን ስዊድን ኣብ ወረቐት መሃብን እቲ ጉዕዞ ናይ ወረቐት መሃብን ዝበለፀ ስዊድን ኮይኑ ይረኽቦ ከም ኣብዚ ገርመካ ንእሽተይ ክውስኸልካ ገለገለ ሰባት ንኣብነት 2 ሰባት ብሓንሳብ መፅኦም ከም ኣብነት ማለት እየ እቲ ሓደ ንስዊስ ከይዱ እቲ ሓደ ንሽወደን ድሕር ከይዱ እቲ ሓደ ምናልባት 2 ዓመትን ገለን ይፅበህ ልኾን እቲ ስዊስ ዘሎ ሰብ ማለት እዩ ወረቐቱ ስጋዕ ድወስድ እቲ ኣብ ሽወደን ዘሎ ሰብ ግን ብብዝሒ ካብ ትሪኦ ማለት እዩ ኣብ ውሽጢ እተን 2 ዓመት ወረቐት እንድሕር ወሲዱ ወረቐት ወሲዱ ኦሬዲ ደልዲሉ ኣሎ ገለ ነገር ወይ ስራሕ ዲ ረኺቡ ትምህርቲ ድዩ ገለ ብዙሕ ነገራት
يجبري كبلك أنا إيش تكوس خلكات سلدله خيو أبتجي تس بتعمي بزح جزء نتسد الناس أيدون جزء ونيوم نيرم أتورقته نخبوه خلك عيله نيش تكوس خلك عيله So زي خانت ندبيا تي بزح نتاسل زلنا ترترنا بلنا كيدنا مو بزح كن زعرب نخلينا جن تي بتاع بزح سلزخونين حتى رترنا بلنا كيدنا تخاليت بدحر ورقت مبجحت السب هي وتكمر هي الجمر تلزي أبي بوتها ما تخل أوش تعدك انكساقاس يخل دوت السب كما يمثل زي دحر ورقت جزاء من لا يكون هي وتا مجمار انت عدلات له بخما يمثل كان من يعني صراحة تمرتن مالتي يا مجمرتا ورقت كامس وسدك كل نجر بس أرخا زبز حزب جنتا يجبر ورقت وسيدو باسبورت وسيدو كله تترافل دوكمنت مالتيو أبزدليو أبشودن أبزدليو عدي كغير خالي اوكي أبزدليو عدي مخنياتو أبت مجمرتا كل تعمد بفلاي متكل إجرس لزلكا أبزخون بوتا أبزخون شودن كيتكا كتكمت خليها بتي زلكا إيتابلين يوم دبلوا متكل إجر مالتيو يهبوها أبزدل خاي بوتا خيتكا تقميتكا بتي زوها بكا كتنبر كتمهار جون كتسرح تخليها أبزخون بوتا تقام زبها لي بلو يا جريغي أب سويسرلاند مجمري أب كامب خلخا إيت كام سابكا تحريو ترانسفيرز بلو بوتا غاريوم أب حدا بوتا يسدوها زي بوتا خانا حوارو سو أبتا ترانسفير كتبهال كلغاز بس حتى قشديا كتماديا عدديا أبايو زخان تايو سويس فدرال ستيتس لزخوني نفسه كف ستيت كم هاجريو زسرح سلازي اتا هاجر بتمريتان بتقل مليان مقاقيلهم نتزمت سدتنيا لنفسه كف ستيت بتعاق من عطا غيرهم بسفحتا بقل ملي رقعتات لهم سبي سدولا السبب زي ستيت زي ريسبونسبيلتي نات توسد سلازي كاب حد ستيت ناب كال ستيت مخاد مالت كم هاجر مغيار عينتو سو بزح كيزسن كبيدن كبر زي كلني سلازي فلكسبيليتي اوتوش تعدي يلن دحر ورقت كاوسيكا سراح مسرغبكا جن بمنقد سراحكا ابكال ستيت سراح ترغيبكا كتقير زقال علي بزي سراح جن صور نايت كال ستيت كتكونز سلتغيل اتوم ستيتس تتوهبهم ترايمبر كابناي كال ستيت سبكموتهم ايدلينيوم زي دحرون كنرينا سلازاب زون ترينا again سويدن جن انتايو ناب كامبي نيشتي كوسقلا نابلت اب حدا بوتا اب استفلالي بوتاتات اندي خايتكا تخ نابلت اب ستوكولم اندي حريتكا يبكا اب ستوكولم زبص حمسوات علو كابو اب تفلالي شودنيم فحدا بلوخا تبوتها مالت كم زحج ترانسفير تبلو دلخا ولا اب ترانسفير تبهاليها تخيديها ناي كمو ابزون علو اب كامبون كاب كامبون اب كامبون ترانسفير قبرخا خوليوم دحرتي كامبي زلوين انا بدل نمبر بجنيفا سلازا تخاف كاب جنيفا تمدم مالتها يكون كامبن تمليو نابطليان زلو كامب ديوم قال باي ذا واي ناي سويس كامب كله ابدوب ناي هاجرات رايمز قبرو درجا حنت سقم تخان تخيتكا كاب تكارتا هم توص غيرهم يوم قبرو خندي سب كمان تغاغيو ني سويس خيدا لو خيلو ابدوب ناي جرمن كيد جرمن حيزوم نوشت زوسدو ميرا مالتي سلازي تاميو ايميجريشن ناي سويس بفلاي قدم ورقات كبيديو حق عاش كمو زلونا مثلا قصلو سلدليوم ديام كم زغبرو يس وانا خدحدم قال ملا يدفع بلغابتي كبابي مالتيو سو نيكست غزام ترخبكا وي قال ملا ورقاتو سيتكا غزام ترخبكا تمرتنا يقوم كويس جمر مچم تمرتنا يقوم قدم ورقات ديام زجمرهم ولا ورقاتكم مسمصيم زمبرهم سكابزيا ابرهلنا كمي كيمسل كساب كندي ناي قوانقا ناب انتجريشن يدفوها قوانقا مملاخن نخالوت منقطاتن تعدلات كمي يمسل سكتيتنا يا حجة أنا بتناتي أبتناتي كباب زنبرة بتناتي كجنركا مغنياتو مجمرتها ورقت كيوسدكا تمرتي يلن أتي حقاو تمرتي بتنا أنا توم جمهورها جن معت كامبا بزحت بوتاتات الله كم زناي جراتيس تمهرة زبزح أبتي إحنا زنبرنا لفلاي تأكيدنا خنز بوجل كم زنا هواي بعسر خلاها كومينا أنا خيدني رانا تمرتنا خمها بتعمي موتيفيتني واتساب وأنا خمها نتزيد فلت وأنا بفلاي ناي سامر عرفتي نيشتي جزء عرفهم بملؤ بوتاتات نيرو زمهرو أربعة ثلاثة بب معلتو كابسوني نقابلت كابسوني سجاب حاموس تمرتي دو عنير كل سب أبتي بوتا خيدكا سبعي تركبنيها أبيد أخيدو سبتيلكا تمرتي خيدو حج بزح جزء كاب زجر مكاس انتهى قات نيرو كم زي ماتيوم سكتر نقابلت كاب إيميجريشن ديوم زخونة نجر داليامسي
ክረኽቡኻ ይክእሉን እዮም ሰዓታት ሪኦም እዮም ናብቲ ቦታ ክመፁኻ ክረኽቡኻ ስለዚ ወረቐት ከይወሰድካ ከምዚ ናይ ግራቲስ ብዙሕ ሰብ እዩ ብፍላይ ኣነ ብዚ ከተማ ዝመሃረሉ ዓበይተን ንኣሽተአን ኩሉ ሰብ ደቀን ሒዘን ምስ ባገነን ብምሉእ ሰብ ወፂ እዩ ዝመሃር ነይሩ ዋላ ኣብ ቪንተር ሕጂ ቪንተርስ ብጣዕሚ ስነው ይበዝሓካ እግርኻ መኸድ ትስእን ሓደ ሓደ ግዜ ከዓ ድርቕ ክብል ከሎ ሸተት ኣሎ ነዚ ኩሉ ተፃዊረን ኣዴታት ከይተረፋ ምሳና ከይደን ይመሃራ ነይረን ድሕሪኡ ግን ወረቐትካ ምስ ወሰድካ ይፈላለዩ ሕጂ ሓደ ሓደ ግዜ ከምቲ ናይቲ ዘለኻዮ ገዛ ምፅሮመቲና እቲ ንኣብነት ናይ ስዊስ ወረቐት ምስ ወሰደ ብጣዕሚ ፍልልይ ዘለዎ ስዊስ ኢልካ ክትዛረብ ከማን ከቢድ እያ ኣብ ስዊስ ምክንያቱ ነፍሲ ወከፍ ካንቶን ወይ ካ ስቴት ናቱ ሕጊ ዘለዎ እቲ ሰብ ትራንስፈር ኮይኑ ምስ መፅኦም ነፍሲ ወከፍ ስቴት በብናቶም ባጀት በብናቶም ኣካይዳ እዮም ዝኸዱ ዳርጋ ክትብል ትኽእል ንኣብነት ኣነ ዝነበርኮ ስቴት ብጣዕሚ ንእሽተይ ስቴት እዩ ግን ሃብታም ስለዝኾነ ዋላ ቅድሚ እቲ ወረቐት ምምፅኡ 2 መዓልቲ 3 መዓልቲ ንክትመሃር ይሕግዙኻ ትምህርትስ ኣሎ ዕድላት ነይሩ ተወሳኺ ድማ ምስቲ ሕብረተሰብ ኢንተግሬት ንክትገብር ናይ ስራሕ ዕድላት ከምዚ ደሞዝ ዘለዎ ዘይኮነስ ውሑድ ደሞዝ ገይሮም ገለ መለ ኣብቲ ስራሕ ብሸፍት ይጉን ፕሮግራም ይብልዎ ምስ ካልኦት ኮይንካ ንክትሰርሕ ዕድል ይቡኻ ስለዚ ኣነ ዓመት ወረቐት ክፅበ ከለኹ ምስ ሓደ ኣብቲ ከምኡ ስለ ዝሰርሕ ዝነበርኩ ቁሩብ ትለይ ነቲ ሲስተም ናይቲ ዓዲ ንክትፈልጥ ይሕግዘካ እዩ ኣብ ካልኦት ጠቕላላ ትምህርቲ የለ ስራሕ የለ ኮፍ ኢሎም ከምዝለምሱ ይገብርዎም ስለዚ ብጣዕሚ ፍልልይ ዘለዎ ሓደ ሃገር ዲና ኣለና ዋላ ንንበይኑ ክሳብ ትብል ኢኻ ትኸውን ዋላ እቲ ዝቡኻ ቅድሚ ወረቐት ዝቡኻ ገንዘብ ኣብ ገሊኡ ካንቶናት ኣነ ዝነበርኩ ንኣብነት ንሓደ ሰብ $400 ይህብዎ ቅድሚ ወረቐት ኣብ ካልእ ካንቶናት ተኸይድካ ኸ 200 ይህብዎ ወርሒ ማለት እዩ ስለዚ ኣዝዩ ፍልልይ ኣሎ እቲ ሂወት ኣብ ስዊስ ዘሎ ኣብ ዋላ ንእሽተይ ሃገር ከላ 26 ስቴትስ ወይ ካ ካንቶናት ኣለዋ ነፍሲ ወከፈን ድማ ናተን ኣካይዳ ኣለዎን ድሕሪ ወረቐት ተሪእና ድማ ገሊአን ፅቡቕ ትምህርቲ የምህራ ገሊአን ከዓ ሓንቲ ወርሒ ወይ 2 ወርሒ ወይ 3 ወርሒ ኣምሂረን ባዕልካ ትፈልጥ ዝብላ እውን ኣለዋ ናይ ስዊስ ዋላ ንኢንቴግሬሽን ዘሎ ሲስተም እውን ከምቲ ዝድለ ይኮነን ኣብዚ ግን እንታይ ክንብል ንኽእል ብናይ ወለንታዊ ትምህርታት ናይ ቤተክርስትያናት ድዩ ናይ ገለ መለ ናይ ገለ ናይ ቋንቋ ትምህርቲ ንዝደልዩ ኣሎ እዩ ነይሩ እውን ስለዚ ከምቲ ዝድለ እቲ መንግስቲ ወይ እቲ ስቴት ኣይኮነን ፋን ዝገብረካ ግን ናይ ቤተክርስትያናት ኣሎ ናይ ገለ መለታት ኣሎ እቶም ዝደልዩ ይመሃሩ እዮም ኣብ ዝተፈላለዩ ዘይብሉ ቦታታት ክህሉ ክእል እዩ ኣብ ዓበይቲ ከተማታት ግን ከምዚ ዕድላት እውን ኣሎ እዩ ይብሉ ወላ ብዝሎ ገለገለ ከተማታት ሕጂ ዘይብሉ ከምዚ ንሕና ንመሃሮ ነበርና ካብ ሶኒስ ካብ ሓሙስ ዝነበሮ ዘይብሉ ከተማታት ኣለዋ እስኹም ተዓዊትኩም ዝብለካ ሰባት ኣለዉ ኣብ ኩሉ ይኮነን ግን ዝበዝሐ ከምዚ ሕጂ ትብሎ ዘለካ ምስትናቶም ባህሊ ንስኻ እውን ምስትናትካ ባህሊ ኢንቴግሬት ንክትገብር ዝሕግዙኻ ወላ ሶማላውያን እውን ገለገለ ቀዲሞም ዝመፁ ኤርትራውያን ከምኡ ከምዚ እንታይ ድበሃል ገይሮም ነቲ ቋንቋ ንክምህሩኻ ኖርማል ሰብሲ ህርዲ ግብል ይሓቂ ዘረባ በቲ ዝኽእሉ ዓቕሚ ወላ እቲ መንግስቲ ንከምኡ ዓይነት ሰባት ቁፅሪ እኮ ሹር ኣይኮንኩን እምበር ካብ ክንዲዚ ቁፅሪ ንላዕሊ እዚ ሎካል እንታይ ሳል ትብልዎ ንስኹም ሎካል ከምኡ የፍቅደልካ ከምኡ ኮይንካ ክትመሃር ዝኾነ ነገር ማሕበር ጌርካ ኢንቴግሬት ንክትገብርሲ ይሕግዝ እዩ እቲ መንግስቲ ቋንቋ ከዓኒ ቋንቋ ብፍላይ ስፔኒስካ ቋንቋ ናይ ሽወደን ቋንቋ ንክትመሃር ከምዚ ኣብቲ ቀደም ሊሚትድ ነይርዎ ሕጂ ግን ኖርማል ይመሃር እዩ ሰብ ከምዚ ግዜ ኢኻ ትውድእ ንኣብነት ምስቲ ንስኻ ደረጃ ትምህርትኻ ስጋዕ ክንድዚ ኣለካ ይብሉኻ በተን ግዜኻ ንስኻ ከዓ ተማዊትካ ኣብቲ ግዜኻ ክትውድኦ ክትክእል ኣለካ ኣብቲ ቀደም ከምኡ ነይሩ ሕጂ ግን ኖርማል ክትመሃር ትኽእል ኢኻ ነቲ ቋንቋ ኣይትመሃርን ኢኻ ወዲእካ ኢኻ ገለ ቀደም ሕጂ ከምኡ ነይሩ ኣብዚ ሕጂ ግን ዝኾነ ሰብ ክመሃር ይኽእል እዩ ጉድ ምስ ቋንቋ ኣልግብ ኣቢልካ ሕጂ እቲ ናይ ቋንቋ ትምህርቲ ድሕሪኡ ናብ ሞያ ናብ ዩኒቨርሲቲ ገለ እንድዩ ዝቕየር ሕጂ ካብቲ ናይ ቋንቋ ወረቐት ምስ ወሰድካ ንክንደይ ዓመት ቋንቋ ተማሂርካ ክንደይ ሰባት ከናይ ሞያ ዕድላት ይረኽቡ ኣብ ናይ ስራሕ ምጅማር ከንታይ ሓገዝ ገብርሎም እዚኣ ሕፅር ኣቢልክ ግን ኣፅፉፍ ኣቢልክ ንገር እዩ ምክንያቱ ንብዙሕ ሰብ ክትሕግዝ ስለትኽእል ቋንቋ ተማሂርካ ናይ ሞያ ዕድላትን ናይ ስራሕ ዕድላትን ከመይ ይመስል ብናትኩ ተመክሮ እቲ ትቕመጠሉ ቦታት ተራ ኣለዎ ንኣብነት ተኮሎም ትቕመጥ ኮንካ ብቕልል ዝበለ ትምህርቲ እቲ ቋንቋ ድዩ ቀልጢፍካ ወዲእካ እቲ ወረቐት ብፍላይ እቲ ዘድልየካ ለበል ነቲ ኣውስ ቢልድን ወይ እቲ ቢልድን ንክትወስድ እቲ ሞያ ንክትወስድ ቀልጢፍካ በዓሉ ዝተኮሎም ሕጂ ቅልል ብል ኣብ ንኣሽቱ ከተማታት ክትቕመጥ እንድሕር ኮንካ ብዝሕሰብ ኣሎ ነቲ ነገራት ዝደልዮ ሰብ ስለ ዘሎ ሕጂ እቲ ዕድላት ቁሩብ ክፀብብ ይኽእል እዩ ኣነ ካብ ናተይ ተመክሮ ክዛረብቲ ኮይነ ምክንያቱ ኣብዚ ዝቕመጠሉ ዓዲ ክዛረብቲ ኮይነ ብዝሕሰብ ኣለዎ
تي عدلات كأوروب صبب بليو أب كل كتماتات حجي كابونا أو يفعلاليو جن اندحر أتي زجبا أنا بتي موياز وسد لبل اندحر بتحكا كم سبكا نتي زوها بكا ألو زحق زها نعاتهم تايد بالجركا نابت مويا نخد كيدي خا نابنت يونيفرسيتي نخد مهارديو نعوتات كا كنتي نابنت أب إرتراتا ماهيروم دموتو سبات زخون عين الدوكومنت دلوهم نساتهم بتي زجبوهم بتي مجد خدوه زجبوهم بو خيدم نتي ناي مويا بفلاي اندحر وديهم نابو نخدوس كل يبلولهم نعاتهم نتي أبتي تحت درجة زلوجن تبوتا يفعلاليو تقومطلو يوسنيو كم زسخاخ تبلت أنا حكا أبازلن أبقال إنسي حدا يكون أنا أبزخا تبوتا يفعلاليو جن كابونا أبو خا اندحر تكتك بقى كان نجارات تجيرك خاص نت موياس كتوصلوا تخلصي بزح عدلات الله yes so بحفشة أبسويس كرا خلو حجي تي مجمريا نحنا متصخلنا كدمينا ብዙሕ ኣይነበሩን ክልተ ዓመት ገሌም ገይሮም ነይሮም ስለዚ ናይ ሞያ ኣሎ ድየለን እቲ መንገዲ ዘርኢ ሰብ ኣይነበረን እቲ ኤርትራዊ ስለዚ ኣዝዩ ተጋይሹ ብዙሕ ዓመታት ከሲሩ ክንብል ንኽእል ብሓፈሻ ግን እቲ ቋንቋ ፅቡቅ ጌርካ እና ማዕበልካ እንድሕር ከይድካ እቲ ናይ ሞያ ዕድላት ደሓን እዩ ኣብዚ ክብል ይኽእል ኩሉ ሰብ ይረኽባ ይብልኒ ምክንያቱ እቲ ቋንቋ ኣብቲ ቋንቋ ብዙሕ ስለ ደይምህርዎ ነቲ ሰብ ቀልጢፉ ነቲ ስሉኽ ኢሉ ንኽኣቱ ይሽገር እዩ ስዊስ ብሓፈሻ ክትሪኦ ከለኻ ስለዚ ወላ እኳ እቲ ኢኮኖሚ ክህልዎ ዕድላት ይኽእል እዩ እንተበልካ ፅቡቅ ኢኮኖሚ ስለ ዘለዎም ብሓፈሻ እቲ ሰብ ግን ሓበሻ ደንጉዩ ኣብ ኢንቴግሬሽን ኣብዚ ዓዲ ኣብቲ ንሕና ዝመፀናሉ ደንጉዩ ፕላስ ዋላ ድሕሪኡ እውን ከምቲ ዝድለ ናይ ቋንቋ ሩኡይ ፀገም ኣሎ ሕጂ እውን መብዛሕትኡ ሰብ እቲ ቋንቋ ሽግር ኣለዎ ብመንፅሩ ድማ ናይ ሞያ ዕድላቱ ፀቢብ እዩ ግን ብሓፈሻ ብዙሕ ሰባት ድማ ሞያ ረኺቡ ኣብዚ እዋን እዚ ሕጂ ብዙሕ ሰብ ይሰርሕን ብዙሕ ሰብ ሞያታት ዝገበረን ዝገብርን ትርኢ ከም ምስ ስዊድን ካብ ናተይ ተመክሮ ክሪኦ ከለኹ ግን ኣብዚ ይፀበብ እቲ ዕድላት እሱ ኸ ብመሰረቱ ናይ ቋንቋ ፀገም ስለ ዘሎ ካልኣይ ናይ ስዊስ ሲስተም ናይ ሞያ ክህቡ ከለዉ ኩሉ ግዜ ዱዋል ሲስተም እዮም ዝብሉ ኣብነት ኤሌክትሪሽን ክኸውን እንተኮይኑ ሓደ ሰብ ናይ ኤሌክትሪክ ቤት ትምህርቲ ጥራይ ኣይኮነን ዝደሊ ናይ ኤሌክትሪክ ካምፓኒ ድማ ክረክብ ክኽእል ኣለዎ እናሰርሐ እዩ ዝመሃር ስለዚ ሓደ ካብቲ ዝበለፀ ሞያ ናይ ዓለም ናይ ስዊስ ብሉፅነቱ ኣብኡ እዩ ትምህርቲ ጥራይ ዝበሃል የለን ብጀካቶም ውሕዳት ዩኒቨርሲቲ ዝኸዱ ካልኦት ግድን ስራሕን ትምህርትን ብሓደ ክረኽቡ ኣለዎም ስለዚ ክልተ መዓልቲ ትመሃር ሰለስተ መዓልቲ ትሰርሕ ከምኡ ወላ ናይ ነርሲንግ ድሕሪ ኮይኑ ከምኡ ሰለስተ መዓልቲ እናሰርሐ ብሕክምና ክልተ መዓልቲ ይመሃር ዳትስ ዋይ ሰለስተ ዓመት ሞያ ክውዱ ከሎ ሰብ ብኣካዳምን ብስራሕን ፕሮፌሽንት ዝኾነ እዩ ዝገብር እቲ ሞያን ትምህርትን እኳ ፅቡቅ እንተኾነ ግን ንኽትረኽቦ ቁሩብ ክብድ ይብል ዝያዳ ድማ ናይ ቋንቋ ተፅዕኖ ስለ ዘለዎ ነቲ ሕብረተሰብ ቁሩብ ክብድ ይብሎ ይብላነ ምስ ናይ ስዊድን ክሪኦ ከለኹ ማለት ብጣዕሚ ወላ ሓደ ግዜ ክሪኦም ከለኹ ወላ እቲ ሞቲቬት ናይቲ ሰብ ክትሪኦም ከለኻ ሕጂ ሶሪ ንኩሉ ጀነራሊ ገይረ ይኮንኩን ግን ንዓይ ኣብቲ ከባቢ ካብ ዝረኣኽቦ እየ ክዛረብ ካብ ስዊዝ ኣብ ሽወደን ዘሎ ሰብ ሞር ንክሰርሕ ንክመሃር ወይ ንቅድሚት ንክኸይድ ሞር ሞቲቬት ዘለዎ ሰብ ኮይኑ ይስማዓና ዓይ ማለት እዩ ይርኤ ኣብቲ ዝኸደሉ ዝነበርኩ ግዜ ትምህርቲ ድብ ዝተፈላለዩ ነገራት ክትሪኦም ከለኻ ኣብዚ ዘሎ ሰብ ሞር ኮፍ ኢሉ ንኣብነት ኣብ ሶሻል ኮፍ ኢሉ እንታይ ድበሃል ክገብር ባይደወይቲ ክትከተለኺ እዛ ቪድዮ ቲታ ኣብ ስዊድን ከላ ኣነ ካብ ስዊስ ከለኹ ኢና ንገብራ ዘለና መጀመርያ ይጠቐስና መስለኒ ቀፅሊ ሕጂ ምስ ከምኡ ክሪኦም ከለኹስ ንኣብነት ኣደይ ኣላ ኣብዚ ጓል 60 ገለን ዓመት እያ ኣደይ ክብል ከለኹስ ካልአይቲ ኣደይ ማለት እዩ ሕጂ እቲ ናታ ኤነርጂ ክሪኦም ከለኹ ክትመሃር መፅሓፍቲ ጥራውስቲ ገናፂላ ክትመሃር ከላ ክሪኣን ከለኹ ወላ ስራሕ ንባዕሉ ሶሻል ብፍፁም በቃ ንክትሰርሕ 2 ዓመት ሰሪሓ ከምኡ ኢላን ከላ ሰለስተ ግዜ ኦፕሬሽን ገይራ ኣብዛ ዓዲ ካብ ትመፅእ ግን እቲ ዘለዋ ኤነርጂ ክሪኦም ከለኹ ብጣዕሚ ምሳ ከተልግብያ እንዲኺ እታ ናይ ስራሕ ተበግሶ ቅድም ናብ ሶሻል ክምለስ ኢና ተቃባኸት ክትቅፅል ምንታን ናይ ሶሻል ሰብ እቲ ዌልፌር ወይ ካት ሲስተም ንሰብ ስራሕ ንዘይብሉ ወይ ገለመለ ወይ መጀመርያ ወረቐት ምስ ሓዘ እንታይ ዓይነት ሓገዝ እዩ ዝገብረሉ ነቲ ሰብ ናይ ገዛ ይኹን ናይ መነባብሮ ከመይ ይመስል ብሓፈሻ ክንደይ ዝኣክል ሓገዝ ይብዎ ውሕድ እዩ ብጣዕሚ ውሕድ እዩ እቲ ገንዘብ እቲ ዝህቡኻ ኣብዚ ንመግብኻ ወይ ነቲ ገዛ ክራይካ ሕጂ ከምዚ ናይ ገዛ ኣባይቲ ዝሕግዙ ኣለዉ ሶሻል እውን ይሕግዙኻ እዮም ካልእ ኣሎ ከምዚ ኣክቲቪቲ ኣሎ ዝኾነ ኣክቲቪቲ ንሲንግል ሰብ ከም ግምት ውሰዲ ከመይ ገዛ ይፍረሉ ናይ ክንደይ ገለመለ ሕጂ ከምዚ ናብ ናተይ ከብል
أنا حدا جيزة بشوشال سوسنة جيزة نيرة مالت كمزي سرح كأتون كلهو دموز يبل كان نايتاب جمرك ورحي أبتقل إيت ورحيات متسكا حجي تا حنت ورحي بزي جنزبي هتتصنح مالتي حجي صدق خيام قاب كمز خمس خيتكي كمز قبل لك قلب لخات مجمر تسرح كجمر كلهو مالتي حجي كسدل كان كلهو كاب نابنت بناي بإيروخ ريام كلهو بكورونا كباب 3000 قال 4000 مسدل كباب 400 يورو مالتي اجو 400 يورو نعاخا ملالبات اخول تروش كخون نخيل يدن نتي سدرا نختحجز ولا سيف نختقبر نعاخا نبعلخا زخونه نجر نختقبر اخول يكون انت جنزب بشوشال زمتاكا نورمال كريون كلخو حجي ذاتس واي يتسب مور كسرح زلي مش على اب شوشال كوينو كوفي لو كنبر زل سبسي اي دون نو انا كابتي زريو كابتي زعزبو بفصم تامراتي بقى انتي مخ قبرلو 300 400 وسيدوسي كتقوم يكلني ولا سينجل كوين ولا سدرا هاليو ولا عند حرا لكان بعلوسي ولا عز لك نجراتن التنساتهم زبوخا نجراتن ببيني اي رخبني لازم تسب كسرح يزدلي مور ذاتس واي انا اكزامبل نايزار دي دمص خلك عبايم كلا جن تنزهبوان عاكو اخلاين جن كينو سلا تحسب تسرح تدلي بخمخات تسرح ني راك تعمل سريحه مالتي يا اب سويس بمنتر ناي سويدن كتريا خلها سب حدا سينجل ورقات مسحبو زخون عينت ورقات بزو عينت ورقات يزلوهم تي ورقات مسحبو تسب كاب ستيت ناب ستيت يفلال قرب تلاقين بحفشة دموز ويكا كمزي منبري لهم كبابي 900 كساب شح دولار يهبون ورح مالتيو زي جزا خرايو يشفنوا له 700 800 كم تاشمو جزا خراي يشفنوا له نايت عنا انشورانس ناتو يشفنوا له كاله وين ابقلي وين قالوا الوخون بحفشا قلنا سينجل سب صاب شح فرانك يبويم سلازي بمنصر ناي كاله عالم كتري خلق دارغا ازي صبق زخونين كامي زلو زبو حجي نسدرا خون كل خات جنزب نابزحي زخيب سلازي زهجنا تسب موتيفيشن ناتو يقول لي بتناي قانقا اقول بتحكي كابت جنزب كاينفست غير قانقا حت مهار وانت خلني خاكن مبزحت سب نتجنزب كما يجرن عن كوهل اب متعصافي غويا كندن عن كعبز فتن مغنياتو كم سينجل سباب سويس كسرح كلا خدمو ساب كندي كون كم زلصن هيلنا رينا مغنياتو تناي سوشال كاتصبون تمثله سب كسرح تجميرو تدموزون بمنصرو سلازعبي بعفشا اب سويس تحتوي سيستم زبو بزح جنزبيو ريلاتيف كتري خلغا بزح نغرات كسالت خلي سباب سوشال اللهنا بله بعفشا جن اتمنغسي عبص اقطي زغبر بفلاين تكتبعاتيو اب سوشال نخيلو اب زوانزي استفلالي اب غليو نتزوهاب جنزبون اقديلوميم نخالوت كا بزح تصنوتات يغبرلوم نسرح نكخدو مغنيات اب تمجمريا سب زدك اساس بزح سلازنبره مالتيو تو زيا كنبل نخل مغنيات بزح تاشم سلازلو اب سراح دفيت اللوم نخنبل نخل مالتي بحفشا بحفشا لايف ستاندرد ويكا كواليتي ناي لايف كنزارب كلنا ويزر تعنا اتحازا قلعه كمون ادن دحرولي داب سراح نزين كما يريوا في سويدن نابنت ويزر نات بحفشا كما يمثل تعنا كما يمثل حكمناتات ناي حكمنا عدلات كمون قلعه مس ولدت كما حجز يقبر لاسك زين قلت الكتن كيف عبيلك جن تناخيفك جن حلفين يا حج ولا بزنات يخزر مالدي بزعبا ويزر قلمله هو سويدن تايم مثل بحبش ان جنرال سويدن ناي سويدن كما يمثل حي كما يالو ويزرو خميو كاب افريقيا هم زمت انا متن مالتي ويزر كو حق زربا مالت يفالاليو ككم تبوتو مالتي بتعمي برد بوتالو سلازنا برنا بحفشه كما كم زمثل ان جنرال جن كما يمثل ناي سويدن برد بوتالو حجي نابنت نحنا دمطانا له غيزه اب سامر غيزه صحي كعربت يا تبرق اي ترياني خا معس عريبه الله حصر زبلت غيزه يادلا تصلمتلا اندحر دي استوعل كالا قلطيفا خا تبرح مالتي اجي بزح غيزه اب سامر بزح برهان الله اب فينتر كا زغدد بنصارو دحر ساعه 3 4 صلميتو له يصلمتي مالت قطر كله صلمات مالتي حفشاو كنتريون كلخا ها او وينتر كا افينتر افينتر نديهم لك افينتر حجي دحري
ساعات 3-4 ماكسيمم 4 قلت دحري ساعة 3 دلو ساعات سقاب ساعات 5 دلو يصلمت قلت في يصلمت حق زربا أي تغري قال مالي زيارة سوستي برهانا يوروباسي أصحي وتيا ونكو دي برهانا تريكا وينترن بركو لحنتي تمام مغنية أي تمام مغنية أب سامر جن دحانيو تعمي حق زربا كابوتانا بوتا يفلاليو بزي أبي كتما تقمت وساني ونعبنا تبع استقلم تقمت خنكات ويزورو دحاني بزح انتي بهالكهلو خاليو تدل خاي بوتاتات يفلاليو أبقل إلو سامر ديري إلو تراي فينتر دلو جيزاتات اللو أزي قرار بوتاتات اللو أبزنا هنا جن دحانيو سامر حجي بتعمي صحيا الله حجي قرب مقط اللو كتريهم كل خام مالتيو أبتي ناي قلعة ناي حكمنا زبالكايو حكمنا قرب أبقل قل بوتاتات دخامنتات اللو كمزي حدا جزء كمزي الله بزح سرح كون خلندي وي انتي بحال بستفل عليه نقرات كله خليو قرب دخامنتات اللو ግን ንስኻ ንባዕልኻ ከዓ ብዙሕ እንታይ ድበሃል ክትገብር ኣለካ ብፍላይ ናይ ጥዕና ፀገማት ኣለካ ይሕክሙ እዮም ሓቂ ዘረባ ብጣዕሚ እዮም ዝሕክሙ ይሕግዙኻ እዮም እውን በቲ ኣነ ዘጋጥመኒ ክሪኦም ከለኹ ኣዝዮም እዮም ሓጊዞም ንዓይ ምስቲ ዝነበረኒ ፀገማት ማለት እዩ ሕክሙኻ እዮም ግን ኣብ ገለገለ ቁሩብ ይድንግዩኻ እዮም ወላ ከምዚ ቆፀራ ንክሕዙልካ ንሕክምና ንክትከይድ ወይ ዝኾነ ነገር ንክትገብር ኣብ ገለገለ ነገራት ተኣሽሙ ኣለዎ ግን ናይ ግድን ከዓ ምስቲ ጎኑ ፅቡቕ ናይ ጎንታት ሕማቅ ጎንታት ከዓ ክህልዎ ክእል እዩ ግን ሓፈሻዊ ክንሪኦም ከለና ግን እቲ ዝግባኣካ ሕክምናሲ ኣይክልክሉኻን እዮም ክብል ይደፍር ማለት እዩ ፅቡቅ እዩ ክብል ደሊ ምስ በቲ ናተይ ተመክሮ ማለት እዩ ኣብታ ናይ ቆልዓ ወይ ነፍሰ ጡር ምስ ኮነት ኣለዋ ስጋብ ዝተወሰነ ትሰርሕ እንድሕር ኮይና ወይ ትመሃር እንድሕር ኮይና ስጋብ እቲ ትኽእሎ ክትሰርሕን ክትመሃርን ትኽእል እያ ድሕሪኡ ድሕሪ ዝተወሰነ ግዜ እውን ዕሪፋ ማማሌዲ ድበሃል ኣሎ ንኣባባሌዲ ማማሌዲ ከምዚ ዓመት ኣላ ዕረፍቲ ናይ 6 ወርሒ ንሰብኣይን ንሰበይትን ትምቀል 6 ወርሒ ማለት እዩ ታደ ከምኡ 6 ወርሒ ነቲ ቆልዓ ሒዛ ምስ ሓረሰት ትወት ተባዕታይ እውን ከምኡ ማለት እዩ ሕጂ ብዙሕ ግዜ ግን ኣብ ዘንብቦ ሕጂ ኣብዚ ናይ ሾደን እንታይ ድበሃል ዜናታት ገለ ዘውፅኦ ብዙሕ ግዜ ብፍላይ ስደተኛታት ምስ ናይ ኣቦነት ኣይወስትዎን እዮም 6 ወርሒ ታደ ጥራይ ብብዝሒ ትጥቀመሉ ዝብል ብዙሕ ነገራት ይሰሚዐ ሕጂ ዝበዝሐ ግዜ ታደያ እንታይ ድበሃል ትገብር እቲ ዝግባኣ ኩሉ ነገር ከዓ ይገብሩላ እዮም ማለት እዩ ብድሕሪኡ ከባቢ 10 ወርሒ ገለ ክገብር ከሎ ትቆልዓ ኣብቲ ከባቢኡ ዘሎ ከምዚ ዴኬር ማለት እዩ ከይዳ ተመዝግቦ እሳቶም ከዓ ቦታ ይደልሉ ነቲ ቆልዓ ልክ ኣብ ዓመቱ ገለገለ ቆልዑ ሕጂ ኣለዉ ኣብ ዓመቶም ኣብኡ ኣብቲ ዳጊስ ይበሃል ኣብዚ ኣብኡ ድጅምሩ ቆልዑ ኣለዉ ገሊኦም ከዓ ዓመቶም ኣሕሊፎም ይኣትኩ ማለት እዩ ከከምቲ ናትካ እዩ ገሊኦም ሕጂ ንኣብነት ሓደ ቆልዓ ጥራይ ተለካ ብድሕሪኡ ትምህርቲ ወይ ስራሕ ክትከይድ ተኮይንካ 8 ሰዓት ከምቲ ትሰርሖ ሙሉእ መዓልቲ ክሕዝዎ ክእሉ እዮም ንጎ እቲኻዮ ድሕሪኡ ስጋብ ሰዓት 4 ድዩ ስጋብ ሰዓት 3 ገለን ክፀንሓካ ክእሊ ወላ ስጋብ ሰዓት 5 እውን ድሕሪ ትውድእ ኮይንካ ስራሕ እውን ኣብ ገለገለ ኣለዉ ዝሕዝ ከምዚ ኦቨርታይም እውን ዝሰርሑ ሰባት ኣለዉ መስለኒ ይሕዙልካ እዮም እቲኣ ጓል ኣንስተይቲ ከምኡ ምስ ገበረት ንውላዳ ትምህርቲ ድያ ንትምህርታ ክትምለስ ስርሓ ድያ ናብ ስርሓ ክትምለስ ኣብቲ ዘለዋ ኣክቲቪቲ ክትምለስ ትኽእል እያ ሓደ ግዜ ግን ከምዚ ክልተ ቆልዑት ኣለዎም ንኣብነት ሓደ ቆልዓ ፀኒሕዋ ካልኣይ እንድሕር ወሊዳ ነቲ ቆልዓ እንተዘይተጋጌ ካብቲ ናይ ቀደም 5 መዓልቲ ድወስትዎ ኣይወስትዎን እዮም መስለኒ 3 መዓልቲ ይወስትዎ ኣብ ውሽጢ ካብ ሶኒ ስጋብ ሓሙስ ማለት ካብ ዓርቢ ማለት እዩ 3 መዓልቲ ይኸይድ ናብቲ ዴኬር 2 መዓልቲ ከዓ ምስ ኣድዩ ይፀንሕ ምስ ቀዳም ሰንበት 4 መዓልቲ ማለት እዩ ሕጂ ከም እንዳገበሩ ይሕዝዎም እዮም ነቶም ቆልዑ ኢንቴግሬት ክገብሩ እውን ብዙሕ እንታይ ድበሃል ገብርዎም እዮም ሓደ ግዜሲ ንእሽተይ ክምላልካስ ቀደም ኣብ ካምፕ ከልናስ ኣብቲ ቦታና ፕራይቬት ከምኡ ተሰሪሑ ነይሩ ናይ ዞም ፕራይቬት ማለት እዩ ኣዝዩ ፅቡቅ ቦታ እዩ ደስ ክብለካ ማለት እዩ ሕጂ ሓደ ግዜ ነቲ ዋና ናይ ካምፕና ሾደናዊ ነይሩ ስራሕ ዘይትረክበለ የለስ ብዙሕ ግዜ ይጨቅጨቆ ነይረ ሕጂ ንዕይ ኣብዚ ዳጊስ ተኸፊትሎ ንዕይ ናብ ወስተክ የሉ ንግሆይ ነይሩ ከድናስ ቆልዑ ነይሮም ተኣኪቦም ብሓንሳብ ከም ጣዕሞት እዮም ድበልዑ ነይሮም ኩሎም ተኣኪቦም ሲ ከቢቦም ባኒ ለለኸያ ጣዕሞት ትቦም ነይራ ሕጂ ባኒ ለለኸያ ኣብታ ቅድሚት ናይቶም ቆልዑ ተቕምጠሎም ማለት እዩ እቶም ቆልዑ ካብታ ቅድሚት ወሲዶም እዮም ዝበልዕዋ እምበር ኣብ ኣፎም ኣይትእትወለውን እያ እታ መምህር ደቂ ዓመት ገለ እዮም ኮነ ኣሽቲ ቆልዑ እዮም
حجي انت يخونوا له زم قلعسي كالي ترفس تمرتي مهار له بعلم كبلعو بعلم تاي دبهال كغبرو نفسهم كخلو كابت زراخو مالتي نفسهم كخلو قال نغرات كغبرو قال قلع حجي له بعلم كداونتهم خدونو كداونتهم تاي دبهال كغبرو بزح صبوق نغرات علوو بفلاي ابزي لاي تمرتي وستوم نتم قلع يا سويدن اب زلعله يا السنه نيرنت بتات اب سويس اي ثينك تزبلت اناتو كم اوروبا مالتي ويزر صبغيو كما كلا اوروبا صبغ ويزر الله بزح غزي اجين سويس البس ስለዘለዎ ቁርጥ ራይ ዝበዝሑ ቦታታት ኣለዎ ጥቃ ቦታታት ኣለዎ ደሓን ዝኾነ ፀሓይ ብብዝሕ ዘለዎ ከባቢታትን ኣሎ ማለት እዩ ስለዚ እቲ ወይዘር አይ ቲንክ ሓደ ካብቲ ብልጫናቱ ብመንፅር ኤውሮፓ ፅቡቅ ወይዘር ኣለዎ ክትብል ትኽእል ማለት እዩ ምክንያቱ ካብ ስዊድን ኣፀቢቑ ታሕቲ ስለ ዘሎ ናይ ጥዕና እንተሪና እቲ ሄልት ኬር ግዴታ እዩ ኢንሹራንስ ናይ ጥዕና ክህልዎ ኩሉ ሰብ ግን ስዊስ ቁሩብ ፍልይ ዝበለ ካብ ኤውሮፓ ናይ ስዊድን ዩኒቨርሳል እዩ ኩሉ ሰብ ማዕረ ኢንሹራንስ እዩ ዘለዎ ኣብ ስዊድን ካብቲ ታክስ ስለ ዝቁረፅ ናይ ስዊስ ግን ፕራይቬት እዩ ብካልእ ኣዘራርባ ከከም ጥዕናኻ ንኣብነት ኣነ መንሰየ ስፖርት ክገብር የገለ እንድሕር ኢልካ እቲ ወርሓዊ ትኸፍሎ ከተጉድሎ ትኽእል ኢኻ ሕክምና ግን ከምዘይ ትኸይድ ማለት እዩ ምክንያቱ ሕክምና እንተኸይድካ ገለ ክፋል ክሳብ ዝኸውን ንስኻ በዓልካ ክፈሎ ዝብሉካ ኣለው እዛ ኣብ ነፍስኻ እንተተኣማሚንካ ከተጉድሎ ትኽእል ኣለካ ክትፃወተሉ ትኽእል ማለት እዩ ከምኡ ድማ ኣነስ ብዙሕ ሕክምና ከይድ እንትልካ ከምኡ ኣሎ ማለት እዩ ስለዚ ሃውሲ ዩኒቨርሳል እዩ ግን ንእሽተይካ ዕድላት ይቡኻ ክትፃወት ማለት እዩ ከም ሰብ ብሓፈሻ ሕክምና ግን ሞር ኤፊሽንት እዩ ኣብዚ እንድሕሪ ብግቡእ ትኸፍል ኮይንካ ዝደለኻዮ ዓይነት ሕክምና እዮም ዝገብሩልካ ንኩሉ ክዛረብ ኣይክእልንየ ግን ዝሰርሕ ሰብ ተኮይኑ ኣብ ውሽጢ ሶምን ክልተ ሶምን ኢኻ ቁፅራ ትሕዝ ናይ ስፔሻሊስት ተኮይኑ ምናልባት ቁሩብ ክነውሕ ይኽእል ይኸውን ሕክምና ናቶም ግን ቶፕ ስታንዳርድ እዩ ኩሉ ዝግባእካ ድማ ክገብሩካ ሬድዮም ብዙሕ ምድንጓይ ገለመለ የለን ኣብ ካልእ ኤውሮፓ ዞም ዩኒቨርሳል ዘለዎም ከም በዓል ስዊድን ዩኬ ገለመለ ብዙሕ ቅርሕንትታት ኣሎ ኣብዚ ከም ዝበሃል የለን ቀዳማይ ነገር ከዓ ኣብታ ተድልየካ ኢኻ ንኣብነት ኣነ ሕክምና ይከይድኒ እንድሕር ኢለ የልዕሎ እቲ ፍራንቺዝ ዝብልዎ ተልዕሎ ኣነ ገንዘበን ሕክምና ከይድ እንተኢልካ ተጉድሎ እሞ ሕክምና ከም ድሌትካ ክትገብር ትኽእል ስለዚ ከም መንእሰይ ቁሩብ ዕድላት ቡኻዮም ነቲ ወፃኢታት ናትካ ብሓፈሻ ግን ክቡር ሕክምና ናትና ብኢንሹራንስ ስለ ዝኾነ ግን ነቲ ገንዘብ ዘይብሉ ነቲ ሶሻል ዘሎ እጂ ብዙሕ ሕክምናታት ዕድል ኣለዎ ብሓፈሻ ግን ስደተኛታት ቁሩብ ነቲ ሲስተም ይሃስይዎም በሃልትዮም ምክንያቱ ብዙሕ ሕክምናታት ስለንኸይድ እቲ ሕክምና የኽብርዎ ትሰርሕ ሰብ ተኮይንካ ልክዕ ከምኦም ኢኻ ትኸውን ምክንያቱ ሴፍ ክትገብር ክትብል ሕክምና ብዙሕ ክትጎያ ኣይትደልን ኢኻ ሰዓል እንተሓሚሙ ሰብ ሽረቦ ከኣክኒ ናብ ሓኪም ዝጎይ ውዑይ ነገር ክሰቲ ዝመርፅ ዝሰርሕ ሰብ ኣብ ስዊስ ማለት እዩ ስለዚ ነቲ ሲስተም ዝጠዓየ ዕዳ ዘይብሉ ሲስተም ኣብ ኤውሮፓ ናይ ስዊስ እዩ ምክንያቱ ብዙሕ ሰብ እቲ ዝሰርሕ ናብ ሕክምና ስለ ዘይጎይ ገንዘብ ሴፍ ክገብር ክብል ኣብታ ዘልየላ ድማ ዘድሊ ሕክምና ይግበረሉ ስለዚ በዚኣ ዝበለፀ ብልጫ ኣለዎም ክብል ይኽእል ኩልኩም ግን ፕራይቬት ተኣሽሙለኩም ማለት ፕራይቬት ሕክምና ኣለኩም ማለት እዩ እቶም ኣብ ሶሻል ዘለውን እቶም ዝሰርሑን ኩሉ ሓደ ሲስተም ኩሉ ሰብ ሓደ ሲስተም ናቱ ኣብ ሶሻል ንዘለዎ ኣብ ገለገለ ዝዓብይዎም ገለ ሰመየ ኣገይን ስደተኛ ብዙሕ እንታሽሙ ስለ ዝገብር ቁሩብ ትለይሳቶም ካሓውስ ዓሌታውነት ስለ ዘለዎም ፀቕጥታ ትገብሩ ኮኑ እዮም እየ ዝብል ኣነ ብሓፈሻ ግን ሕክምና ናቶም ፅቡቅ እዩ ከምኡ ድማ ንቆልዓ ዘሎ ምልኣይ ንኣብነት ጃብ ስዊስ ኣብዚታት እቲ ፀገማት ናይ ስዊስ ዝርከብ ፅቡቅ ደሞዝ እንተዘይብልካ ቆልዓኻ ኣብቲ መትሓዚ ንክኸይድ ክቡር እዩ ኣደ ስራሕ ተዘይብላ ስግንጢር ናይ ስዊስ ቁሩብ ኣብ ሶሻል ንዘሎ ይሕግዙ እዮም ነቲ ዝሰርሕ ግን በዓልካ ክፈሎ እዮም ዝብሉ ወይ ፐርሰንተጅ ክፈል ይብሉካ እቲ ደይ ኬርካ ክቡር እዩ ኣብ ስዊስ ብሰዓታቱን ብመዓልታቱን ተሓሲብካ ኣዝዩ ክቡር እዩ ሕጂ እቲ ሰብ ኣብ ሶሻል ምስ ኮነ ግን ነቶም ቆልዑ ይሕዝዎም እዮም ናተይ ርድኢት ድማ ኣብ ታሕቲ ዘሎ ሰብ ምናልባት ንሱ ብቅዓት የብሉን ነቶም ደቂ በዓልና ከምንብሎም ካብ ዝብል ዳ እምበር ኣብ ገዛ ኮፍ ንዝብል ክሕዙ ይደልዩን እዮም ብሓፈሻ ግን ኣገለገሊ ይብሉ ብቅዓት ናይቲ ሰብ እውን ስለዘየተኣማምኖም ነቲ ሰብ ነቲ ቆልዓ ኣብ ደይኬር ንክመፅእ ፑሽ ገብሩ ኣብኡ ዘድሊ ክንክን ክገብሩ ምክንያቱ እዚአን ሃገራት ኤውሮፓ ንኔክስት ጀነሬሽን ይሓስባ እየን ንስኻ ገለምለ ዘይኮንካስ ኔክስት ጀነሬሽን ብኸመይ ክዓብሎ ሎሚ ፅቡቅ መልመላ እንተዘይጌርና ፅባሕ ንጎ እንታይ ክኾነና ክእል ዝብል ሓሊፎም ስለ ዝሓስቡ
نا عاب أنكو لا كتمل أيله تا نتوم قلعو تاي دبها زقبروهم سي نسا سلا زي تبرك دلا سرح سلا زي كل يوم نتوم قلعو مور أبوم إنفست قبرو زدلي مالدي يبلني نصور أيكونن بحفشة جن كاب كانتون ناب كانتون يفلاليو توالعا ناب كتاك خيد خيلي يزبلو كانتونا تقينهم عقمن تلوا تغفل بك كم عم هاي تغفل كازها تفلت لك كل سب يكونن شحات زغفل حسرت شو تقين دموسكا بملو تغفل زقبوب على الحق فليم زبلها عند حري 5 14 3 تقين تدموسجن بزح كفال بعلوم يشوفنوا ستيت دي شوفنوا لذي أبوتات حجز على اللوميو بحفشة جن تي نقولعات ولادي أكتيف ندحر خوينو بزح حجزات على اللوابزي ناي سبورت بروجرامات تديو ناي هوبي بروجرامات تديو ناي محباس بروجرامات تديو ناي كله comprehensively كنا لهم تولادي مستزلو سيستم parallel كخيط نتفتينو مالتيو تحمق ناي سويس نتايا أدمس ولدت كم إندسترناتو نابنت أبناي معبيا أن عبيت زسرح ولد دندحر خوينو ويا قلمله 3 ورحت رايز وهابا دحري حرسي عرفت مالتي كم زبالي لنا زيوم كابيتاليستيك هاجر يوم زيوم مستوم كبعال سويدن مزبعال جيرمن كانوا تاجرات كتريوم كلها شو من تورهي عمد قالوا وهابا بزكم زبالي لنا 3 ورحت رايو عرفت زلوا اوف كورس جن كل سويسايت زاربنيخا اتن كامبانيتات يفلاليه ابتلع الواي درجه زلو كامبانيتات انا سرح لهم زنبركو شو من تورهي تشعت تورهي زبون علو سلازي ككم كامبانيناتو جن بمنجست حقيقن 3 ورحت رايو زبل شو أبزيا بكليرلي تحت السويدن هنا كنا بنقول السويدن هتصبيقات تبلت أبناء كل عام حاز أبناء قلمله سويدن زبالت أكوينو يريو عنه كم تقمات أنا سويس كريا خلوا مالتيو تارستجن سفهيو بزعو جزيا خوزلنا مخاله من البعض ندحر بزع بازار بسفح دليهم كال فيديو هنقبرينا نلو مجن تنكف تراي كان بلغم فتنينا تنكف قرب زين وسهلنا next topic ناتنا سرح يكون سرح كميو عدلاتنا يسرح عينتاتنا يسرح كم دما دموس كما يمثل بحفشة مورادرك خوننا بس حسب let's say عند عبيت يسرحون اب ريستورانت يسرحون توسيدنا دموزهم بحفشة كما يمثل خل اسك نات كعبريتا كبير عندي كله تفضل يدخلني هاجن عن تبخارينا يرناون افريج كما يمثل اسك تنكفابليو هو دموسي سراح كتركب بفلاي أبزي جلا دحان يوم كمزي تمرت مسوداك ألو زوها بولات تي ناتكات أمطلو كومن وي ممحدار يرخبلك أي سرح تسرح شو منت ساعات ملو دموس كاخا يوها بكاتبو نابرها مرح تخيل ولا سدرها دوخا ولا نبين خاخون تبل تخيلها ككم تتقمطلو كتمام مالتيو أب قال حجنا أبنت بناي استقلهم حج زرعقو أقعد أمس حدا زفلطو سب نعلن يرا أبوسي سرح كتسناي سرح يتسني هذا بس حسب بخامي نستقلهم موف دقبر بزح سبيل الله بستقلهم سرح كأيس إني كجر ما كحدا أب كم زي أهم زي عندي كم زي كبلو سمع يومه إنترفيو جرا له سب كأي دليل لو تبعي لهم سنة نحدهم شر قبرهم حدا حوي يعلن يرس كم يدني عجي كل تسرح صباح بكم دي ابو تاعي خيد وايد حد صباح كاب تخال بو تاعي خيد حجي كل تسرح بسرح حسابات الله سرح يسالني جن ابي كتما تقمط الله حجي تزبز حزا انا زقمط الله كتما اوريدي سخات فلطي خصب غيركا بزح ناي سرح سنتون كغاطمكا خيلي مخنياتو انتلو اندعر حانت نغير زي بلا كتما ناي اند عبيت تراي اندحر كوينو ملالبات جن مبزعت سرح الله اوريدي سرح يسرحيو يا يسرحيو بفلاي أبجلجل سبات أبجلجل بوتاتات موف جيركاون كتسرح تخليها ولا رحق كيدون تسرح سبات. خلقتي تغلال سرح زي بلو سب بزح دلاب سويدن تغلال سرح زي بلو كسرح زي اللجن. كسرح أنت أيديو كوف دبل يلا نابنا سرح يقولون كوف هيبلون يتسب تمرتي دمهار تمرتي دخيل وي تمرت مهار الله ويكا سرح يسرح على من توتال لجن صغير كوف يلو زخي سبسي I don't know أقعد مني فلتني. كوف تراي كتب لاي تخني خا بمنتاي خا مو كوف كتب زخونه نجر اكتيفيتي كبر يم زبلخا مخدات انتاي غيركا نابنا سرح تزي بالكاسي اكتيفيتي رابورت بحال الاكتيفيتي سي كل جيزه ور حوسي تاشمو تجبر انتاي غيركا بتا ورحتيا ابي بصيحكا ابي كيتكا سرح دليخا سي في تي خادو قال مله ولا سي نقد كتصحف زحق زخا اكلات الله زي تاشمو زي
ዝኾነ ሌተር ንክትፅሕፍ ብዛዕባ ፅሒፍካ ንስኻ እንታይ ምዃንካ እንታይ ተማሂርካ ንዕታት ክትፅሕፉን ዝሕግዙኻ ኣካላት ኣለዉ ኣብኡ ከይድካ ቀደም ነይሩ ሕጂ ግን ኣሎ ድየለን ኣይፈለጥኩን ግን ሕጂ እቲ ኣክቲቪቲ ራፖርት ትገብሮ ናይ ግድን እዩ ዝሓተካ እንታይ ከም ዝገበርካ ስለዚ ኣነ ካብ ዝሪኦ ካብታ ዝፈልጣ ግን ስራሕ ዘይብልካ ትምህርቲ ዘይብልካ ስኢልካ ኮፍ ኢልካ ከምዚ ተኣሽሙ ኣጋጢምኒ ይፈልጥን እዩ ኣይ ዶንት ኖ ብዙሕ ብዛዕባኡ ዲቴል ክዛረብ ኣይደሊን እየ ግን ኣብ ገለ ቦታታት ክትርኢ ከለካ ክልተ ስራሕ ዝሰርሑ ሰባት ኣብ ሰለስተ ቦታ እውን ዝሰርሑ ሰባት ኣለዉ ሰብ ይሰርሕ እዩ ኣብዚ ሞር ምክንያቱ ክሰርሕ ጥራይ እዩ ከዓ እቲ ኣታዊታት ከም ዝትፈልጦ ምክንያቱ ታሕቲ ዘሎ ኣዝዩ ሕማቕ ስለ ዝኾነ ብጣዕሚ ምክንያቱ ንዓኻ እውን ንብለካ ነይረ ትዝክርቲ ኮይንካ ክሰርሕ እንከለኹ ስራሕሲ ኣብ ስዊዝ እንተዝኸውን ነይረስ ቀልጢፈ ምሃብቶምኩ ነይረ ክንዲ ዝሰራሕክዎሲ በቲ ናይ ስዊዝ ደሞዝ ተዝኽፈል ነይረሲ ምሃብቶምኩ ነይረ ዝብለሉ ሰዓታት ነይሩ ምክንያቱ እቲ ተወዳድሮ ምሽ ነቲ እስኻ ትሰርሖ 8 ሰዓት ሰሪሕካ ተምፅኦ በዚን 8 ሰዓት ሰሪሖም በቲ ዝእትዎ ክትርኢ ከለካ ወላ ምስ ሰባት ክትዘራረብ ከለካ ገለ ወርሒ ሰሪሕካስ ክንደይ ሴፍ ክትገብር ትኽእል ኣብዚ ክንደይ ሴፍ ክትገብር ትኽእል ኣብኡ ሕጂ ክተመዛዝኖ ኣነ ሕጂ ከወዳድሮም ከለኹ ብጣዕሚ ፍልል ኣለዎ ምስቲ ኣነ ዝሰርሖ ነበርኩን ምስቲ ኣባኹም ዘሎ ኣዝዩ ፍልል ኣለዎ ስለዚ ግን ኣብዚ ሰሪሑ ወላ ከምኡ ኮይኑ ግን እቲ ሰብ ብዓቕሙ ክነብር ይኽእል እዩ ናይቲ ሲስተም እኮ ብሓፈሻ ማዕረ እኮ ኣብ መወዳእታ ንእሽተይ ትፍልል እምበር ወላ እቲ ገንዘብ ዳ ኣብ ስዊስ እንተተመሊስና ኣብቲ መጀመርያ ብፍላይ ኣብ ዝሓለፈ 10 ዓመት ተሪና ብዙሕ ሰብ ስራሕ ይነበሮን ሓቂ ንምዝራብ ብዙሕ ሰብ ሞያ ይገበረን ኣብ መንጎ ስታክ ዝኾነ ሓደ ብዙሕ ሰብ ነይሩ ወላ እቲ መጀመርያ እቲ መንግስቲ ስዊስ ወላ እቲ ሕብረተሰብ ኣብ ኩላ ይብልና መብዛሕትኡ ደንጊፁ ክሕግዘና ኢሉ ተበጊሱ ብዙሕ በቃ ከምዚ ዶ ኢሎም ፖዚቲቭ ነይሮም 2014 ኣቢሉ ብዙሕ ሓበሽ ኤርትራውያን ከም ብሓድሽ ብኻል ማዕበል ክመፁ ምስ ጀመሩ እቶም ቅድሚዮም ዝነበሩ ከምቲ ዝድለ ኢንተግሬት ስለ ዘይገበሩ ኣዝዩ ኔጌቲቭ ስእሊ ናይ ኤርትራውያን ክወፁ ጀሚሩ ማለት እዩ ስለዚ ዳርጋ 80 ሚታዊት ኣይሰርሑን እዮም 90 ሚታዊት ኣይሰርሑን እዮም ብምባል ብርቱዕ ጠቃነ ክሳብ ሕጂ እውን እቲ ጠቃነሲ ኣይተኣልየን ነዊሕ ዓመታት ከይሰርሑ ኮፍ ዝበሉ ሰባት ነይሮም ኣብ ስዊስ ሓቂ ንምዝራብ ብዙሕ ኢቨን ስራሕ እንታይ ኣድልየካ ንበሎ ተፀሊልካ ዲኻ ዝሰርሕ ዝብሉ ሰባት ነይሮም እዚ ከዓ ካብ ስዊድን ዝፈልዮም ኣብቲ ሶሻል ናይ ስዊስ ብዙሕ ፅቡቕ ነገር ስለ ዝገብር ዝነበረ እቲ መንግስቲ ዳሓርዩ ነዚ ፈሊጡ ነቲ ነገራት መሸንቆቃታት ከብዝሕ ጀሚሩ ማለት እዩ that's why ሕጂ ኣብዚ እዋን እዚ ብዙሕ ሰብ ይሰርሕ እዩ ብዙሕ ድማ ኣብ ንጥፈታት እቲ ታሕተዋይ ክፋል ናይ ስዊስ ቦቶም ሲስተም ዌልፌር ናቶም ፅቡቕ ስለ ዝኾነ እዚ ከዓ ኣዝዮም ሃብታማት ስለ ዝኾኑ ነቲ ታሕተዋይ ነገር ተበላሽኻዮም ስርቅን ካልእ ነገራትን ክመፆም ስለ ዘይደልዩ ፅቡቕ ዝኾነ ኣለዎም ብሓፈሻ ግን ኣብቲ መጀመርያ ደንጊዩ ዝነበረ ሕብረተሰብ ናብ ስራሕ ምእታው ደንጊና ነርና ከም ሕብረተሰብ ክሪኦ ከለኹ እንተሰሪሕካ ግን ስዊስ ኣዝዩ ንቅድሚት ክወስደካ ዝኽእል ኣፍኮርስ ሕጂ ሲንግል ሰብ ኮይኑ ሓንቲ ደሞዝ ዘለዎ 3 ቆልዓ እንተለዎ ከቢድ እየ ገይን ካብቲ ቦቶም ሳይት ወፅን ኢኻ ኣትሊስት ክልቴኻ እንተዘይሰሪሕካ ማለት እዩ ክልቴኻ እንተሰሪሕካ ግን እቲ ብፍላይ 100% ወይ ከዓ ሙሉእ ስራሕ ክልተ ሰባት ክሰርሑ እንተጀሚሮም ኣብ ስዊስ ፅቡቕ ላይፍ ንክሕልፉ ዓቕሚ ኣለዎም ምክንያቱ ዳርጋ ኣቨሬጅ ደሞዝ ናይ ስዊስ 4,000 ከባቢታት እዩ ክንብሎ ንኽእል $4,000 ወይ ልዕሊ እውን እንተተማሂርካ ድማ እቲ ደሞዝካ ንላዕሊ ኤክስፖኔንሻሊ ዝዓቢ ስዊስ ኣብ ዓለም ካብቶም ዝለዓለ ደሞዝ ዘለዎ ሃገር እያ ዝለዓለ ደሞዝ ፕላስ ኣነባብራ ትኽእል ተኮይንካ ድማ ሂወትካ ከተመዓራርዮ ትኽእል ኢኻ ንኣብነት ደሞዝ ብዙሕ ኣለኒ ኢልካ ገፊሕ ገዛ እንተተኻሪኻ ክቡር ገዛ ኩሉ ክወስደካ ክእል እዩ ከምዚ በዓል ጆርጅን ድሕሪ ኮንካ ግን ኣዝዩ ላዕሊ ደሞዝ ናተኻ ኣብ ኖርማል ገዛ ተኸትክማ ተመሪፅካ ቀልጢፍካ ኣቲንክ ኣብ ስዊድን ቅድሜኻ ጀሚሩ 5 ዓመት ንዝሰርሐ ኣብ ውሽጢ ዓመት ክትቀድሞ ትኽእል ኢኻ ብዘይ ምግናን ክሪኦ ከለኹ ምክንያቱ ሴቭ ናይ ምግባር ዓቕሚ እንተለካ ኣብ በዓል ስዊስ ቀልጢፍ ሰብ ላዕሊ ክድይብ ይኽእል እዩ እዚ ግን ኣነባብራኻ ብጣዕሚ ዝውስኖ ምክንያቱ ክቡር ዓዲ እዩ ኣነባብራኻ ፅቡቕ ተኮይኑ ቀልጢፍካ ክትዓቢ ትኽእል ኣነባብራኻ ከም ስዊሳውያን ክትነብር ተጀሚርካ ግን ወላ ሓንቲ ለውጢ ክትገብር ኣይትኽእልን ኢኻ እቲ ገንዘብ ቀልጢፉ በቦቱ ክሕዝ ይኽእል ማለት እዩ እንታይ ትበሃል ባህላላ ኣብኣኩ ዝስኸልካሲ ቀደም ኣብ ካምፕ ከለኻ ንኣብነት እቲ ኦን ኣቨሬጅ 200 ኤውሮ ኢኻ ትወስድ 2,000 ማለት እዩ ሕጂ 2,000 እንዳተዋሃብካ ከለኻ ፅቡቕ ትነብር ነርካ
تدريكاني طبق أخلك كاي already ولا حنت تخفلو نجاري بالكالتس نزا نفسك عن مجبخة ترخيب كخا نخدانكا ولا مدهانيت كتجزء تخون كخا بحسري حتخفل ستوسني حتخفل شعو ورقة مسوسات كا أبتي يتابلين دبهار أبتي ناي متكل أجري زوبها كبابي مينوس بلوس شو عت شحجلة كبابي بلو حجي أبو خت نبر كلا هم جمركا قرب تي أنا ببرخا حرقوس قص دابلي خيد كم عينة زرار والله كمتي بخلت ميت صبو أنا بركان كلاخاس بتي شو عت ميتي شو منت ميتي خاني أزيو انتي دبهال أنا برات تنبر مالتي صني حكا خا سرح كتجمري خا من الباس كاب 10 قلن شح وي 10 قلن شح كتوابي خا شحن قلن كلتا شح قلن مالتي ابو خا حجي لك كم زياف تقلصا صنعكا تي انا براناسي بخلت ميت صبو كنبر እንዳخالنا كلنا ሓደ ግዜ ግን በቲ ዝዓበ ነቲ ንእሽተይ ማነጅ ክትገብሮ እንትሕዘኪ ኢልካ ነቲ ዝዓበ እውን ማነጅ ክትገብሮ ኣይትኽእልኒ ኢኻ ሕጂ ሓደ ግዜ ከምኡ ኣብ ናትና ኣብ ናተይ ተመክሮ ዝነበረ ማለት ብክልተ ሚእቲ ፅቡቅ ነብር ነይረ 700 ምስ በፃሕኩ ኣብኡ እውን ፅቡቅ ትነብር ነርካ ሓደ ገብቆፍ እንዳበልካ ኣብቲ ዝለዓለ ስራሕ ምጀመርካ ክትሪኦም ከለካ ትነባብረኻ ከዓኒ በቃ ኮንትሮል ክትገብሮ የብለካ ኣታዊ ንእሽተይ ክፋል ጥራይ ተራ ዘሎ ኣታዊ ንእሽተይ ክፋል ኣታዓዛ ገንዘብ ዝያዳ ክዕውተካን ከትሕረካን ዝኽእል ስለዚ ኣብ ስዊስ ኣነ ንሰብ ኮሚየ ዝብል ዋላ ኣብ ካልእ ኤውሮፓ ንዘለኹም ከማን ፅቡቅ ሞያ ፅቡቅ ክእለት ፅቡቅ ትምህርቲ እንተለኩም ናይ ስራሕ ተመክሮ እንተለኩም ናብ ስዊስ ብዙሕ ሰብ ይመፅኡ ዝሰርሕ ብዙሓት ካብ ጀርመን መፅኦም ዝሰርሑ ብዙሓት ካብ ሆላንድ መፅኦም ዝሰርሑ ካብ ስዊድን ብዙሓት ኣለው ካብ ዩኬ መዓት ኣለው ትምህርቲ ዘለዎ ሰብ ሲስተማቲካል ኣብ ስዊስ ክረክብ ተኽኢሉ ቀልጢፉ ክዓቢ ይኽእል ኣነባብረኻ ፅቡቅ ኮይኑ ደሞዝ ናይ ስዊስ ኣዝዩ ፅቡቅ እዩ ኦፍኮርስ ተወዳዳርነት ናይቲ ስራሕ ላዕሊ እዩ ብጣዕሚ ውድድር ኣለዎ ብቐሊል ኣይርከብን እዩ ሓንሳብ ምስ ረኸብካዮ ግን ቀልጢፍካ ክትዓቢ ትኽእል ስለዚ ኣብ ካልእ ኤውሮፓ ዘለኹም ስዊስ መዓት ብድሆታት ኣለዎ ኣብ ሂወት ከም ዝብለኩም ዝነበርኩ ስራሕ እንተረኺብካ ግን እቲ ዝበለፀ ከም ሰራሕተኛ ሓደ ዝበለፀ ዓዲ ክብሎ ይኽእል ኣነ መብዛሕትኡ ኤውሮፓ እውን ሓፈሻዊ ርዲት ናይ መብዛሕትኡ ኤውሮፓ ይኹን ናይ ኣሜሪካ እውን ስለ ዘለኒ በዚያ ክንሓልፋ ንኽእል ኣብ ልዕሊኡ ታክስስ ናትና ከምቲ ዝበልኩኹም ካብ ሙሉእ ዓለም ዝተሓተ ታክሲ ዘለና ስለዚ ደሞዝና ላዕሊ ታክስ ናትና ታሕቲ እዩ እቲ ሲስተም ግን ከም ዝበልኩኹም ገዛ ክራይ ከም ናይ ስዊድን 3-4 ክፍሊ እንተተኻሪኻ እቲ ገንዘብ ኣብ ከይዱ ኣሎ ፈንጣሕታሕ ክትብል ተፈቲንካ እቲ ሲስተም ኣዝዩ ክቡር እዩ እዚ እቲ ገንዘብ ክወስድ ይኽእል እዩ ኣካይዳ ተፀቢቕካሉ ምስ ደሞዝካ ግን you can really ፅቡቅ ዝኾነ ፋይናንሻሊ ፅቡቅ ክትከይድ ትኽእል ኢኻ እዚኣ እታ ምኽሪ ክንብላ ንኽእል ማለት እዩ ኣብ መወዳእታ ኣዝያ ነዊሓ እንድያታ ቪድዮ ክንድዚ ክትቅፅል ኣይደለኹዋን ግን እቲ ሓበሬታ ዘይውዳእ ስለ ዝኾነ ንካልኦት ሰባትካ ክጠቅም ስለ ዝኽእል ኣብ መወዳእታ ሓደ ሰብ ካብዚ ከይዱ እንተተመርዒዩ ኣብዚ እዋን እዚ ከመይ ይመስል ብሕፅር ዝበለት እቲ ሕጂ ብጣዕሚ ክንቅልጥፍ ክንክእል ኣለና ሰብ እንተተመርዒዩ ካብ ኣፍሪካ ከምፅእ ወይ ከዓ ኣብ ውሽጢ ስዊድን እንተተመርዒዩ ወይ ካብ ካልእ ኤውሮፓ እንተተመርዒዩ ንስዊድን ንከምፅኣ ከመይ ይመስል ኣነ ናይ ስዊስ ክነግር ሽዑ ትፈልጥዮ ብሓፈሻ كيتكا تمرعيخا ሓደ ወዲ ወይ ጓል ካብ ስዊድን ወፃኢ እንተተመርዒዩ ወይ እውን ኣብ ውሽጢ ስዊድን ኮይኑ ናብ ቦቱ ከምፅኣ እንተደልዩ ከመይ ይመስል كجرمكا كاب نعي أنا كاب تمكروي كزارب تخوينة كاب ناقدفيو نالي حفشاو مالتي كاب زتعذبكو قالخر إنه حركوينة كاب أفريقيا كم زترنافن خجبرون كاب أوروبا ترناف خجبرون كاب أوروبا يخبل كاب أوروبا أنا بأوروبا خبل ኣብ ስዊድን ማለት ክዲ ዋላ هو كان ابنت كاب اب شودن كين كاب كلا كاب زي اوروبا ترنف كلها قرب مالس دفلطم سبات አለው ቻሌንጅ ለዎ በጣም ካብ ኣፍሪካ ተምጽእ ከለኻ ካብ ኣፍሪካ ስዊድን እንውሰድ ካብ ኣፍሪካ ተምጽእ ከለኻ ጁን ኣብነት ኣሎ ገሊኻ ኣመዝጊብካ ተጸኒሕካ ገለ ዝኾነ ነገር እንድሕር ኣቢልካ ጸኒሕካ ብኸምኡ ስድራ ክትጥር ብዙሓት ስድራ ተጠረፉ ኣለዉ ብዙሓት ስድራ ይጥርንፉ እዮም ሓቂ ንምዝራብ ሕጂ እንታይ ድዩ ብዙሕ ግዜ ንሕና እንታይ ድና ንርኢ ነቲ ሕማቕ ንገለ ሕማቕ ዘጋጠሞ ስለ ንርኢና ኢቭን ኣብታ ናይ ሕክምና ከም ኣብ ነይረ ግን ብዝበዝሕ ግዜ ክትሪኦም ከለኻ ግን ሕክምና ኣሎ የለን ኣይኮነን ንዓክ ርማ ስለ ዘሎ ኸ ግን ሓደ ግዜ ከም ሰብ ምሻሎ ንእሽተይ ነገር ኣጋጠማትካ ነታ ንእሽተይ ተሸኪምካ ኣዕቢኻ እንድሕር ትኸይድ ኮንካ ዝያዳ ከባድ ትኸውን ሕጂ ዋላ ኣብ ናይ ስድራሕ ኣለዉ ሕጂ ብብዝሒ ክትሪኦም ከለኻ ገሊኦም ዘይሰልጦም ኣለዉ ገለገለ ብሰንኪ ገለገለ ፀገማት ዘይሰልጦም ሰባት ኣለዉ ስድሮም ድየምፁ ኣብ ሓፈሻዊ ክትሪኦም ከለኻ ግን ብዙሓት ስድራ ምስ ደቆም ዝተጠርነፉ ኣለዉ ኣብ ገለገለ ከዓ ኣሎ ሕግታት ኣሎ ብፍላይ እቲ ሰብ ደምፅእ ንኣብነት ስራሕ ክህልዎ ኣለዎ እኹል ገዛ ክህልዎ ኣለዎ
نت مستمع خا نتوم سدراك اليوم الله مثلا نتذي تجاجي حجب بسان كهمو جل نجارات عند حتى مرعها سخا قدم مخات كاسي الله نجارات كنت قبرة زلكات تذي تجاجي نعتات عند حرام ماليكا قدمي خا أبتي بتحفت كيت كاخت مرعو مخانكا كلتي خا كتمل كتكل على كاخت حبر على كا نعيك أنا كابت جرا أخو ماتي عمل كيت كاشعو كنت مرعو قم تخيل فقادي متأكا شعو قيد كاتو مرعو زين كابت بيت تحفظ رخبكو حبرتي عايزين نقرا كازو أنا قد محجة حتيتا مالتي جن حافش شاو كتريهم كلا خا جن سدراي يطرنو فيهم حق ضربة ولا ناي بفلاي ناي بيزنس مرعى ما عاد سمي متينا بزح حق إنه خنزارة جن بدحريو تي لو من حنا نجبرو جيجا صباح نقولت بحق إني أنا جرز جبرو يهسس لزخنا بزح جلا سدراتات سدروم دي مطلو زبزح خا بزحات سدرا خا زمطو يرقلو خا أبز بتعمي بزحات كاب إرترا دمطو قلعو ولا تقرنيهم كسمعون كلا خا أزيو زيت بلا زيت حواوس زلوا مستقام قناة زلوا نطور تقرنيا لزارب قلعو تري خا يقعد مخايم سلزي يطرنو فيهم سدرا بيت قبل خل بز قاعد Yeah, I think Sweden ብዙሕ ናይ ምጥርናፍን ናይ ገለን ንሰምዕ ኢና ኣብዚ ስዊስ ኣብቲ መጀመርያ 2014 13 12 ወላ 16 እውን ክንብል ንኽእል ከይዱ ንዝተመርዓወ ከምፁ ጀሚሮም ነይሮም ክሕግዙ ገለመለ ጀሚሮም ነይሮም ግን ከምቲ ዝበልክዮ ኣብዚ እውን መብዛሕትኡ ሰብ ነቲ ሲስተም ኣቢዩዝ ስለ ዝገብሮ كتالل سلتفتن نحفتو كم سبيتو يمت وي قلتات وي كمتات كم سلازي قبر قلتيف ما خاد حريمة يو كفاتحو قال مالا بيت فردن قالن سلازي غيت قلتيف ام رياكت غيروم I think أخبيدو مو حجي سب سراح نتلوو سبيتو كم تسيخلي تماريو كابزخون عدي كم ناتي رديت أبت سيستم زيد اللي انتقينو أتاونا أتصبو تقينو بحافشا قليليو سويس عد سراحيو نو نسرح تنياتات مسل زبيو كاباتهم كتدلك ساب زي كونكا حقتها مسل هو بخير كابهم تدلتو خين كاغن بالدعم كبيري مخنياتو الستيتس لناتهم حق سلازو تقومو سو بعفشا كبيري اف سوشال كلا حاجه لملك كبيري مثلني سراح رخيبو قال ملا بعلو كتورم تخينكن يكال بزحات انا زريومون يمصو بخمو مالتي وخمزيا ورقت كازو بخا ترى لودو نابنت تدران خطرنف نابنت ابا خمسي استفلا عينت ورقات يزلو ثلاثه دير بعد ورقات يدلو مثلني سعد ترى لو دو سدران خطر نفهم I really don't know exactly انت عينت ورقاتي خطر نفس زخيل اساسا يفلطاني انا بعلي سو حفشاغن مسغزي ناخذ كسرح تجميركات ورقاتي قياري سو صراحه انت لك مجمريا صراحه انت رقيبك ورقاتي قياري دحرس توسنه غزي بتتنهيلنا ممكن رينا اب تناي ورقات نيكس عتوناتنا ورقاتي كما يمثل ناب غعزنا بزيغنت واي ككبد ناي زيغنت كما يمثل بحفشا في سويدن اسكي أمسوك أتعازى بالله نريان خل معناته تراعتونا قد هسه لزغني نمودة تعطوني ورقتي حق ورقتي كتوسد كلها تينك أنا زفلتن ثلاث عينات على مثلني بوليتيكا لحنتي هيماني تلو I think بحكمنا ونهبو خيام بنايت عنا ورقته هو خيام تزي تجاجي مالتي يعني هيماني تلو نسو بزح عبتي معنا في اللي دلوي مثلا جن نابنت بوليتيكا نحر هيبومها تفرميها نعدها تأتو خمزة كونكا عبتي باسبورت خابت ترافل دوكمنت تفرميها خد نفس وقت سبي يفرميو تي بوليتيكا توسيت كام على تحجيب له خيام تزبلت ورقة بوليتيكا يمدب له قلنا ناتو بالجاتات هلوا إلى زامن تي هيماني تو ناتو بلج أكلوا خالي قرب في الليات على ولا بتحبردي ولا بتجلا نجارات كن ولا نقد تحدث مثلا أنت زي تلاقي قرب تعيش مزلوا كوين يسمعني كن 100% الجزء أني فينا يكون بلا أبصر أحمد لا أنت أجمعت فترة والحنتي أبو عزنا زي قنات محتاج كفلوينات على اللورو أي مثلاً نابناي انتايو نابنتني حمش عمت يوم زبخة حجي أبتقدم تاينيرو أبتين إحنا تعشم دقبرنا له جيزة اندحر نعدخا باسبورت تختمت تدخل كوين كأب حمش عمت كأبلايك تقبر تخلي خانة زي قنات نقطوسد حجي قال يوسف قد يفو دوسالت أسبالو أب حتى يرجيزة دوسالت أسبالو قال يقول يتيو لعلي 3 عمد تصبون سبالو كل عمد تصب سبالو أبت حجي جيزة بزوح حسب باسبورت زهبن دارجا حدا خوينلو باسبورت زي ممصا ون زمرصلو ديزلو تني عدخا مالتي حجز بزح ولا ناي بوليتيكا ورقتي وسيدو كيدو اب امباس خيدو باسبورت دمص سبالو حجي نغلي دسلطلو نغلي كم تتحازيو مالتي
اندحر ابز حج جزء بحفشا كلهم كندي بحفشا عمت بحفشا كندي عمت يوسد اب حم نورمالي باسبورت ني عندك لك اب 5 عمت يخ ابلاي تقبل زلك اوكي اندحر باسبورت ني ايمصني انا باسبورت ني عادي ايمصني اندحر لك كن اب 8 عمت كا ابلاي تقبل لك ميبي قلتفهم كبخا خلو كم تتعشمو على كم تسرح مالتي بزح سب كن زيغنت وسيد له بزح سب كن زيغنت وسيد له تعشمو مالتي يا ابز عدي ورقات ازي كبيديو قلتيفه ما كهوا يدلونيم سويس كلير استراتيجيناتهم ورقات كنبا يندلنا هنا ولا تكلت عمد تصبي وسل من تاي معد ገንዘብ እንዲና نخسر قلبلو ገላ ሞንጎ ሰልቺዎን ወይ ጸልዮም እናንተ ኸዲልና ኢና ነጽንሖ የምዝብ ብንጹር ይኻናቶም መሪርካን ኣብጥቃካ ምትካንከናቶም ያስተኻስ ኖ ውሑድ የምዝቡ ስለዚ ደፊዮም ክሰዱ ስለዘይክሉ ኣይገብሩን ኣይብል ነሱስ ቀለልታ ይኮንና በኢሚግሬሽን ናቶም ባላት ህዝቢዩ ብዙሕ ግዜ ዝጻቦም ቲ ኢሚግሬሽን ሲስተም ናቶም ከቢድ ይፍላይ ቀድሞ ወረቀት ምስ ወሰድካውን መዓት ካቴጎሪ ዘለዎት ወረቀት ናቶም بحفش هاجن إيرترايان بزع جزء بيز بحال ويك بيز بحال ورقتنا نوصل نيرنا بوليتيكا وبي مالتيو دحارجن أبز زحلف عامتات كل تسر 4 عامت إفس بحال ورقات يبنيرم انتايت علامها تيفس بحال بيز بحال سيز بحال له تهري زي جنتي مات انتاي زخا أمانة زي جنتنا سويس كو أيد اليونيون بنتصر تي نجارجن زي جنت كبون تخينهم منالبات نفع وياي تخينكا ويجل نسويس طغمان تخينكا حقناتهم تحسام يبيهم ايكونن قد نجرمناوي يهبو نفرنساو كوبيداليو نخل يوم كازغل كل ولا امريكاوي يمصع ايبون يم كالتيفهم يزها خي اخله بخمالتي وياي تخينكا وي بلو قالك تحجزهم تخل تخينكا قلتيفهم يبيهم كثغلات فهم يبيهم بفلا اولمبيك اب قالت حجز درغينكا يبغاهم كاوزايغن كوبا ايدلينيوم نتا زيغنت كبوس لزي دليو سيز بحالالو ميكاسه سيتيزنشيب عينت ورقات اللاتهم زازيزيا لك كم زيغنت يا تقلقل نسادما غزاخت غزت تخيل زخون نجر كتقبر تخيل بيزنس كتكفت تخيل بتا ورقات كتدمص اي تخيلنيخا اغلغله نجركا يترفغا سلازي تاسي نمبزحتو يوروباويان تاغلوميا باسبورتنا عدوم اللهم تاسي تاغلوميا تا زيغنت بزح يدليوانيو اب زيغنت نقطوسد جن ازيو كبيديو بفلا بيرتراين كا حق فلو يبنا ايرتراين حق لهم كاب سويز مصا خالا اب 10 عام زيغنت تحت التخليز بل تحقناتو تحق صحف نيرتراين تخوينو كابت بي كابت ورقه ذهبنا كايم زبلو حادي دهريو دي ورقات مسوسات كام سكونه خا كاب سيستم جنزب تديوسيتكا كيوسيتكا 3 عامات كصنح لك يبل تحق تزغونه كاب سيستم ولا 5 سنتيم دحر وسيتكا كتملسل لك تجنزب تزيلي نفسها ملو بملو زخال كان درغينكا يزبل تحقي زخونه جبن زي جبركا نزل حقنا اذا عاد صبق يركا تفلطو مخانكا بانترفيو شدش سبي انترفيو زغبروا كانت مره يكابرو يس كابرو معاتي سويس تريلي دارغا مبزعت سب فريهيو ولا اوروباين زبل كده البرتغال دك اسبين فريهم اسرع عمت زيغنا تحتونيا كفر معاتي ارزو انترفيو قالت بعد نغير يلا حجي كن كوموتاتي تاتاتو لمبه اب قدم او كله يم اب تندا بوليس وديو تقال زخونه نجر حبريتا تدليهم كبخا بتليفون كونتاكت قبرخا زخونه نجر تايد بها بدحري جن بروسس بستودت باسبورت ندحر توديا اب تندا بوليس كيت كاخا توستانا تا ناتكا زيغنت زناي مرጫ زبلكا حجي انت زي تغاغي 3 عامت ندحر تقميتكا اب شوده كتمرص تخلي خا ناي تزلخا كومون مالتي ناي تزلخا ممحدر كمرص تخلي تسب دحر 3 عامت مثلا انت زي تغاغي على مريضه قدم 3 عامت قبل ناسي مريضنا هنا تمرص تخلي خا تراي تعرفها مريض ايوه بحفشه سويس سباي مرتني ولا تم دك عد مالتيو كباب 50% زبيو اب مرجع زخيت مراي 8 سيدي مرت ابز عدي صقم علوم اي ثينك كمان يملي اوروبا صقم ممكن بلا نخلينا بحفشه ግን زيغنت نقطه وسدا سويس كبيديو وحد سبي دما ايرتراين حجينا دمينا سلاز مصانا بفلاي تم زبي كاب كنت 26 شوعاتن تسدده حجينا بزيغنت هدبص زلو سازي ساحق بزح زيغنت سلدي وسدنا يحق نتي زحتتون كبيدين يرجغن بزح سب ابزناتي عدمد مته بزح سب زيغنت وسيدلو كل عين بلينا تي شمنت عام شوعات عام زسرحه كاب سيستم تقلال لجنزب دي وسد بحقاو من قد نزخيد يهوبيا قدامي زي واحد مثلا نمبر يهوبيهم سو بزح سب زيغنت هالو ناي حويس كمالتيو بحفشا جن
ኣብዚያ ናይ መወዳእታ ኣስመር ከበለላ ዝኽእል ስዊድንን ስዊስን ብዓይኒ ቁጠባ ክትሪአን ከለኻ ተመሳሳሊ ኣዝዩ ፅቡቅ ሃገራት እዩ ብዓይኒ ኢሚግሬሽን ክትሪኦ ከለኻ ግን ዘራኽብ የብሉን ስዊስ ኣዝዩ ከቢድ ብኢሚግሬሽን ከም ስደተኛ ምሁር ፍልጠት ዘለዎ ክእለት ዘለዎ እንተኮይኑ ስዊስ ንዓይ እዮም ዝብሉኻ ኣብ ዓድኻ ተማሂርካ ምፅኣልና እዮም ዝብሉኻ በዓልና ከነምህረካ ግን ኣይንደልን ኢና ሕግናቶም ንፁር እዩ መብዛሕትኡ እቲ ሰራሕተኛናቶም ጀርመናዊ ፈረንሳዊ ጣልያናዊ ካልእ ሃገር እዩ ምክንያቱ ኢኮኖሚናቶም ዓብ ስለ ዝኾነ ኣብዛ ዓዲ ከምህሩኻ ገለመለ ግን ኣይደልዩን እዮም እቶም ስቴትስ ከመይ ጌርና ገንዘብ ሴፍ ጌርና ኣብ ትሕቲ ቅርፂ ኢንቨስት ንገብሮ እምበር ኣብ ስደተኛ ኢንቨስት ኳሊቲ ስደተኛ ኢና እንደሊ ይብሉ ኣብ ሚድያ ወፅዮም ናይ ብሓቂ ናይ ገንዘብ ሃገር እዮም እዚኦም ስደተኛ እቲ ስለምንታይ ተንውሕዎ ገለ ተባሂሎም ንሕና ስደተኛታት እቶም ኖርማል ረፊጂ ክፀልኡና ኢና እንደሊ እዮም ዝብሉ ኣትራክቲቭ ንዖም ክንከውን ኣየብልናን ዝብል መትከል እዩ ዘለዎ ስለዚ ናብ ስዊስ ክትመፅእ ከለኻ ትክክለኛ ኣተሓሳስባ ሒዝካ እንተመፂኻ ፅቡቅ ክኸውን ይኽእል እዩ ኣብ ጀርመን ዘለኹም ኣብ ፈረንሳ ዘለኹም ሞያ ጌርኩም ተማሂርኩም ፅቡቅ ምልከት ናይ ቋንቋ እንተለኩም ኣብዛ ዓዲ ስራሕ ድለዩ ብዙሕ ዕድላት ኣለዩ ምክንያቱ ብዙሓት ጀርመናውያን ዝሰርሑ ከም ኤርትራውያን ኣብ ጀርመን ዘለኹም ኣብ ፈረንሳ ዘለኹም ኣብ ጣልያን ዘለኹም ፅቡቅ ሞያ ቋንቋ ክእለት ናይ ጀርመን እንተለኩም ኣብ ጀርመን ናይ ፈረንሳ እንተለኩም ናይ ፈረንሳ ኣብዚ ስዊስ ስራሕ ድለዩ ብዙሕ ነገር ይደልዮም እቲ ደሞዝ ናትኩም ድማ ኣብዚ ዳብል እዩ ዝኸውን መብዛሕትኡ ግዜ ልዕልዩ እንተዘይኮይኑ ማለት እዩ እዚኣ ዓዲ እንግሊዝ ዘለኹም ካልኦት እውን ፕሮፌሽናል ትምህርቲ ዘለኩም እንተሪ ኮይኑ ዩኒቨርሲቲ ገለመለ ቀስ ኢልኩም ኣብዛ ዓዲ ስራሕ ድለዩ ክሕግዘኩም ይኽእል እዩ ምክንያቱ ዝተማሃረ ሞያ ዘለዎ ሰብ ይደልዮም ኩሉ ግዜ ደሞዞም ከዓ ፌር ዝኾነ እዩ ክንብል ንኽእል ማለት እዩ እምበር ትቲና ንሽተይ ክስኸልካ ኩሉ ግዜ ሲ ኳሊቲ ሰባት ኢና እንደሊ ክትብል ከለኻ ሲ ሓቂ ዘረባ ነፍሲ ወከፍ ሰብ ኳሊቲ ሰብ እዩ ዝደሊ ሓቂ ንምዝራብ ማለት እዩ ኩሉ ሰብ ኳሊቲ ናይ ኳሊቲ እንድዩ ናይ ኳሊቲ እንድዩ እንታይ ድዩ ተኣሽሙ ደብለካ ንኣብነት ኣብ ናትና ሕብረተሰብ ትመፂኻ እቲ ተዓባብያና ድሕሪ ተመሲና ክትሪኦም ከለኻ ኣዝዩ ፃዕራም ንዓናሲ ከይሰርሓ ይኮናን ስድራና ዓብዮምና ኣቦና ይኹን ኣዴና ይኹን ኣብ ገዛ ብጣዕሚ ህርኩታት ሰራሕተኛ እዮም ነይሮም ዓንተዩ ትገልፃ ነርካ ሰሪሕካ ናይ ሰሪሕካንሲ ሓደ እዩ ዝብሉ ዓይነት ሰባት እውን ኣሎ ከምኡ ኢሎም እውን ሰባት ዝመክሩ ሰባት ኣሎ ግን ሓደ ክኸውን ኣይክእልኒ ምክንያቱ ነቶም ትወልዶም ዘለኹም ቆልዑ እንታይ ኢኻ ክትምሮ ወይ እንታይ ኢኻ ኣብነት ክትቦም ኣብ ትምህርቲ ከይዱ እንድሕር በቲ ወላዲኡ በዲኡ ወይ በብኡ ዝሓፍር ተኮይኑ እቲ ቆልዓ ከመይ ገይሩ ርእሲ ምትእማን ገይሩ ክኸይድ ወይ ፅባሕ ንጎስ እንታይ ዓይነት ሰብ ክኸውን ኢኻ ከስኻ ትምህሮ ዘለኻ ዝኾነ ስድራ እኮ ኣብነት ናይ ውላድ እዩ ንስኻ እታ ትገብራ ዘለኻ እታ ትሰርሓ ዘለኻ ኣብነት ነቶም ደቅኻ ኣነ ኻ እታ ዝሰርሓ እታ ኣብ ገዛይ ዝገብራኻ ኣብነት ናይ ደቀ እየ ማለት እዩ ስለዚ ኣብ ትምህርቲ ከይዶም ነዚኣ እውን ዝያዳ ኣስሪሕካ ክትገልፃ እውን ምደለኹ ነይረ ምክንያቱ ገለ ፐርሰንተጅ ወላ ሙሉእ ክሰርሕ ኣይክእልን ምስቲ ነገራት ክከብዶም ይኽእል እዩ ቆልዑ ብዙሓት ኣለዎም ግን ወላ ይትረፍ ሓንቲ መዓልቲ ኣብ ሰሙን ሰሪሑ ትሰብ እቲ ወላ ነቲ ውላድካ ክትብል እንስኻ ኦኬ ከይትሰርሕ ከይትደሊ ክትኮን ትኽእል ኢኻ ደሞዝ ኣክልናይ ክትብል ትኽእል ኢኻ ግን ናይ ብሓቂ እንድሕር ትሓስብ ኮንካ ብዛዕባ ትውላድካ ክትሓስብ ክትክእል ኣለካ ናይ ነብስኻ ጥራይ ክትሓስብ የብልካን ነዚኣ ቁርብ ክተስምረላ ነቲ ኳሊቲ ሰብ እዩ ዘድልየና እንድሕር ክብሉ ኮይኖም ንሳቶም ሓቆም እዮም ሓደ ሰብ ስድራኻ ንባዕሉ እኮ ድሕር ኣመሪዖምኻ ሓዳርካ ውፅኦምኻ እኮ ክትምለሶም እኮ ይደሊኻን እዮም ሓቂ ንምዝራብ ማለት እዩ ኣብ ስዊስ ከዓ ወረቐት እንድሕር ሂቦምኻ ንክትነብር ፋሕተርተር ክትብል ኣለካ ሰብ ዘይፍትን ሰብ እኮ ኣሎ ዘይትስእ ሰብ ኣሎ ምሻልካ ብዙሕ ነገራት ኣሎ ሕጂ እቲ ናህና ጉድለታት ብዙሕ ግዜ እቲ ኔጌቲቭ እቲ ናይ በዓል ስዊስ ገለ ይሰምዖ እንደ ብዙሕ ግዜ ግን ንስኻ ከንታይ ኢኻ ተበርክት ንስኻ ከንታይ ኢኻ ትሰርሕ ኣነ ከም ሰብ መፅየስ እንታይ እየ ትገብር እንታይ እየ ኣበርክቶናተይ ንሱ እውን ተራ ኣለዎ ንኩላትና ማለት እዩ እዚ ሕጂ ክዛርብ ከለኹ ንነብሰይ ወኪለ እውን እየ ኣብኡ እትየ እውን ብዛረብ ዘለኹ ስለዚ ኳሊቲ ፒፕልስ ንኩላትና እዩ ዘድልየና ወላ ንሓናዚ ኳሊቲ ክንከውን ሲ ግዴታና ኣገዳሲ እውን ክብድ ደፍር ያ ብሓፈሻ ፅባቅ ኣለኺ ኣብ ካልእ ቪድዮታት ስለ ዝበልና ወይ በይኑ ክንብሎ ንኽእል ኢና እቲ ምስራሕ ኪኖት ገንዘብ ኪኖት ገለ ክብሪ ዘህበካ ሰርሕ ሰብ ክቡር እዩ ብፍላይ ኣብ ስዊድን እውን ተመሳሳሊ ባህሪ ስለ ዘለዎም ኣብ ስራሕ ዝኣምኑ ህዝቢ እዮም ሰራሕተኛ እንተኮይንካ ኣብዛ ዓዲ ኣዝኢኻ ኢኻ ክቡር ስዊስ ብጣዕሚ እዮም ሰራሕተኛ ሰብ ዘኽብሩ ኣነ ካብ ናተይ ተመክሮ ማለት እዩ ቤት ፅሕፈታት ናይ ስዊስ ከም ዝበልናዮ ኮራፕሽን ዝበሃል ዝተሓተ ብዓለም እዩ ዘለዎ ብካልእ ዘራርባ ሰራሕተኛ መንግስቲ ትክክለኛ ስራሕ ክሰርሕ ዝፍትን እዩ ሰራሕተኛ እንተኮይንካ ድማ ብዙሕ ግዜ እዮም ዘኽብሩካ ኣብ ኩሉ ታክስ ናትካ ከም ዝኸፍሎም ስለ ዝፈልጡ በቲ ኮይኑ በቲ ግን ኣብ ስራሕ ምእማን ነቲ ሕብረተሰብ ነቲ ዝመፅእ ዝወለዱካ ፅቡቅ ኣርኣያ እዩ ስዊድንን ስዊስን ክልቲአን ብሉፃት ሃገራት እየን ከከም እንተሽምዎ ግን
كم حدش سدتنيا سويدن انت ارتقايلو يحيش كاب سويس قبل خلانه كاب سويس زغمات مالتيو مستمحر كامس عبخا من قدم حاسكاجن ولا انجليش تغلط خوين كون بزحات انجليش تزاربتها بزعد سلسرحو نابز عدي ابو خلخم ابلاي ناغبركم كنت تعملوا تعديلات فلكسبيليتي زكال تخوينون حما غايكون قبل ليه امبار ذا فيديو زيا امبار بزعبا غزا مغزاون حانتي صحيفه نيره ابكالك نبلاينا تيتي ابكالك نبلا نخل مغنياتو تا فيديو ازينا وهنا سلازلنا سبات كا غزيوم ورك سلازخونه غزيوم كنشامو اين دلنينا امبار كل خاتكم ناتكم ريتو ناتكم حسابات ناتكم تمكرو شير كتقبروا لنا يهم ابزا فيديو مالتيو بزي تعرفي اكال ارستي كمزا عينت نفليا زغلص انت دليقوم بس ناي هولاند مزغل ملون حساباتكم قلتو نتحدث سب حق سلازخلنا بلنا نايلو مارستا بزخن ودينا ثانك يو تيتينا كومدما ثانك يو تخاتلتي ابكال اسراك ساب مرخب دحنكم بلكم تصبغوا يغني لك